ሰላም ኩልኹም ኣብ ዘዘለኹሞ ሰላምን ጥዕና እንዳተመነኹ፣ ናይ ኣቋራጭ መድሃኒት ኩሉ ግዜ ምናልባት ንግዚኡ ቁስልኻ ይሕውየካ፣ ኣብ ሓፂር ግዜ ግን ክኣልየካ እዩ። እዚ ጥንቃቐ ክንገብር ክንክእል ኣለና። ፊዮሪ ይበሃል ሰው ምስ ረኣኽዋ፣ ካብ ፖንዚ ከማን ናብ ፒራሚድ ክዛረቡ ከለዉ ሰብ ኣምፂኻ ገንዘብ ክተእቱ ትኽእል ኢኻ ክብሉካ ከለዉ፣ መንጎ ፒራሚድ ስኪም ሸሞንተ ሰብ ንዓይ ሓሙሽተ ፒራሚድ ስኪም ዝብልዎ ማለት እዩ፣ ወይ ፖንዚ ስኪም ወይ ኢሉ ሃዲሩ ናብ ክሳራ ማለት እዩ። እንታይ ግን ኣሎ? ከመይ ጌርካ ኢኻ ኩሉ ግዜስ ሸሞንተ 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 ዝኸፍሉ ብቐጻሊ ክትረክብ ትኽእል ማለት እዩ። ስለዚ ነቶም ሒዞም ዝኸዱ ልክዕ መኽሰብ እዩ። ኣብ መጨረሻ ግን ውዒሉ ሓዲሩ እዚ ነገር እዚ መወዳእታ ክበጽሕ እዩ ማለት እዩ። Ploy, right? We call it a ploy, sort of like we have to lure people here. ሰላም ኩልኹም ኣብ ዘዘለኹሞ ሰላምን ጥዕናን እንዳተመነኹ፣ I hope ኩልኹም ጽቡቕ በዓል ልደት ኣሕሊፍኩም ክትኮኑ ተስፋ ይገብር። ንኩልኹም ከዓ ርሑስ ሓድሽ ዓመት ይግበረልኩም። ሰላምን ጥዕናን ፍቕርን ዘለዎ ዓመት ይግበረልና እንዳበልኩ፣ ናይ ሎሚ ፕሮግራም ካብታ ናይ ዝሓለፈት ፕሮግራም መቐፀልታ ናታ እያ ክትከውን። ናይ ሎሚ ቁሩብ ንውሕ ዝበለት እያ። ኣነ ጥራሕ በይነይ ከይኮንኩ ኤሪትራውያን ኣሕዋትና እውን መፂኦም ኣለዉ፣ እቲ ናቶም ተመክሮ ከካፍሉና። So hope ኩሉ እዚ ፕሮግራም ፅቡቅ ክትረኽብዎ ተስፋ ይገብር። ብመጀመርታ ካብቲ ዝሓለፈ ናይ ቪድዮ ዝሰራሕክዎ ዝነበረ ርእይቶታት፣ ኣብኡ ብዙሕ ፖዘቲቭን ኔጌቲቭን ርእይቶታት ነይሩ። ኣብ መሶብ ፊዮሪ ኣባላት ዘለዉ ተመሳሰልቲ ሕቶ ዝሓተቱኒ ነይሮም። እቲ ናትና ኣሰራርሓ ኣይተረድኣክን ወይ ተደይ ተረዲኡኪ ክንረድኣኪ፣ ብዝያዳ ክትርድእዮ ፈትኒ፣ ብዙሕ ከምሳት ነይሩ። So ብመጀመርታ ንሳ ከብርሃ ይደሊ ማለት እዩ። ብሕልፊ ከዓ ነቲ ናተይ ናይ ቅድሚ ሕጂ ቪድዮ ዘይረኣየ ሰብ መትሓዚ ንክትኮኑ ብዝርዝር ብዛዕባ ክዛረብ እየ። ብድሕሪ ናብቲ ዘምፀኒ ፕሮግራም ክቕፅል እየ ማለት እዩ። ቅድሚ ኩሉ ግን ሓንቲ ኣውድዮ ኣላ ክትሰምዕዋ ዝደለኹኹም፣ ንሳ ስምዕዋ። ብክስታይ የቢለካ፣ actually ቅድሚ ሕጂ ከማን ኣብዚ ናይ ኣይ ቡመራንግ ብዙሕ ኤርትራውያን ኣቱ ነይሮም። ኣብኡ ቅድሚ ሕጂ ቪድዮ ሰሪሐ፣ እቲ ናተይ ዝነበረ ርእይቶ ተዛሪበሉ ነይረ። ሕጂ ብድሕሪኡ ሕጂ ብዙሓት ሰባት ኮንታክት ገይሮምኒ ብዛዕባ መሶብ ፊዮሪ። እዚኣ ከመይ እያ፣ እንታይ ትብልያ ገለ። ሕጂ ኣነ ኣይፈለጥክዎን ነይረ፣ ከይረኣኹኻ ክዛረብ ኣይክእልን እየ። So ቼክ ገብሮ ፈቲነ፣ ንስኻ ከም ዝኾንካ ከዓ እቲ ቀንዲ ኢኒሼተር ናይዚ መሶብ ፊዮሪ ምስ ፈለጥኩ፣ መጀመርታ ካባኻ ክሰምዖ ደልየ ነው እተን ዘለኒ ሕቶታት። ቅድሚ ኣነ እውን ናተይ ምሻሉ ቅድሚ ናተይ ኢቫሉዌሽን ምውሳድ ሲ I have to know ካብ ናትካ ኣፍ ማለት እዩ። Absolutely, yeah. ያ፣ ሕጂ ነይሩኒ ብዛዕባ ፈርስት እቲ ናይ እስኻ ጀሚርካ እዚ ናይ መሶብ ፊዮሪ? No, no፣ ኣይኮንኩን። ኣነ ተቐቢለ እየ። ከም ዝኾነ ይኹን ሰብ እቲ ሓሳብ ተቐቢለ እየ ካብ ሓደ መሳርሕቲ ኣሜሪካዊ ራንዲ ዝበሃል። መን ዝበሃል? እየ ተቐቢለ። ራንዲ ዊልሰን ዝበሃል። ያ፣ እየ ተቐቢለ ዳ እምበረይ ንሱ እውን ዝመስረቶ ኣይኮን፣ ንሱ እውን ተቐቢልዎ እዩ። Like, it's keep going, I mean, ongoing እቲ ፕሮግራም ንከባቢ ሰንቹሪ ዝኸደ ክሳይ ዘለዎ እቲ ዋሕዚ ናቱ። እሱ ኣብ ገለ ግዜ ረኺቦ፣ ንሱ ምስ ረኸበ ከዓ እታ ኣይድያ ሸር ገይርኒ፣ እታ ኣይድያ ሸር ምስ ገበረኒ ከዓ ፈትየያ፣ ኣነ ከዓ እታ ኣይድያ ሸር ገይረያ። That's it። እምበረ ዝብልዎ ተስፋይ መስራቲ እዩ፣ ተስፋይ ጀማሪ እዩ። No, I just one person like anyone, anybody else. So yeah፣ ግን anyway ሕቶ ክንምምላስ፣ ጀማሪ ኣይኮንኩን፣ ተቐቢለ ኣብ ትሕተይ ከዓ ሰባት ተዓዲሞም መፂኦም ማለት እዩ። ተስፋይ ንዓይ ኣምፂእኒ፣ ከም ኩሉ ሰብ ክልተ ስለ ዘድልያ ነታ ስራሕ፣ ንዓይን ዓይን ኣለምን ዝበሃል ሓደ ሓውናን እቲ ዓድል ሂብና ማለት እዩ። ዓድል ክህበና ከሎ ንሕና ግን ደስ እንዳበለና መኸፈልናዮ፣ ግን ንዕኡ ኣይኮነን ዝኽፈል። ኣነን ዓይን ኣለምን ክልቴና ንራንዲ ዝበሃል፣ ራንዲ ዊልሰን ዝበሃል ኢና ንኸፍል። ሕጂ ተስፋይ ሲ እታ ኢንፎ ንዓኸ ዝመሓላልፍልኩ እታ ኢንፎርሜሽን ዳይረክት ግን ናብኡ እስኽስ ሳንቲም ቀያሕሲ ኣይሃብክዮን ንተስፋይ ማለት እዩ። እስኺ ኢኺ ከዓ እታ ናይዚ ሙሉእ ኤርትራዊ ደለኺ፣ ድሕሪ ተስፋይ ደለኺ ሊንክ ወይ ከዓ መስመር ሲ እስኺ ኢኺ። So ካባኽን ካብ ዓይነ ኣለም ሓወይንስ ወላ ሓንቲ ኣይተቐበለን ተስፋይ፣ ኣይቅበልን እዩ ዘሎ ማለት እዩ። So ካበይ ኣይተቐበለን፣ ስጋብ ሕጂ ኣይቀበልን እዩ። ምክንያቱ እታ 500 ኣይትሽርፈፍ ኣይትቆርፈፍ ትኺላ ካፍታ መስደዲትካ ባንክ ድዩ ፔፓል ድዩ ዳይሬክትሊ ትኺላ ናብ ራንዲ ዊልሰን ስለተኣቱ፣ ነቶም ከምኡ ተፀቢኹም ዝፀናሕኩም ከምኡ ይኮነን ኢለ መረዳእታ ክህብ ይደሊ። ያ፣ ከምዚ ትሰምዖ ዘለኹም ሓውና ተስፋይ ተኽለን ሓፍትና ኣኽበረትን ኣብ ዝተፈላለየ ኣጋጣሚ ብዝበልዎ፣ ራንዲ ዊልሰን ዝበሃል ኣብዚ ጌም፣ ኣብዚ ናይ መሶብ ፊዮሪ ከም ዘሎ፣ ኣብ ትሕቲኡ ከዓ ንዋ ዊልሰን ዝበሃል ሰብ ከም ዘሎ ተረዲእና ኣለና። ሶ ካብቲ ዝበሉና ኢና ክንብገስ፣ ንሱ እዩ ናትና ፋክት ማለት እዩ። ሶ ካብቲ ዝበሉና ራንዲ ዊልሰን፣ ብትሕቲኡ ንዋ ዊልሰን ኣሎ፣ ብትሕቲኡ ተስፋይ ተኽለ ኣሎ። ተስፋይ ተኽለ ከዓ ንኣኽበረትን ንኣይናለምን ዝበሃሉ ሰባት ኣምፂዎም። ኣይናለምን ኣኽበረትን ከዓ ነዚ ነገር ክቕፅል ከክልተ ሰባት ከምፅኡ ስለ ዝነበሮም ከክልተ ሰባት ኣምፂኦም ኣለዉ። ኣርባዕተ ሰባት ኮይኖም ማለት እዩ ኣብ ትሕቲኦም። እዞም ኣርባዕተ ሓደሽቲ ሰባት ከዓ ክቕፅሉ ናብቲ ጌም ከክልተ ሰባት ከምፅሎም፣ ሸሞንተ ኮይኖም። እዞም ሸሞንተ ሰባት ከዓ ከክልተ ሰባት ከምፅሎም፣ 16። እቶም 16 እውን ከምኡ ከክልተ ከምፅኦም 32። እቶም 32 እውን ከምኡ ከክልተ ከምፅኦም 64። ከምኡ እንዳበለት እንዳተስፋሕፈሐት ብቁልጡፍ ተዓቢ ናይ ኤክስፖኔንሻል ግሮዝ ኣካይዳ ዘለዋ ስራሕ ምዃና ፒራሚድ ስኪም ከም ዘለዋ ፅቡቅ ገይረ ተረዲኤ ኣለኹ። ብዝያዳ ናይ እዛ መሶብ ፊዮሪ ከምቲ ዝበልዎ ካብ ኡጃማ ፍላወር ዝበሃል ከም ተበገሰ እውን ደጊሞም ኣብቲ ቪድዮታት ንሶም ማርኬት ዝገብርሉ ተዛሪቦም ኣለዉ። ኡጃማ እንታይ ምዃኑ ምፍላጥ ኣገዳሲ እዩ። ኡጃማ ንምንታይ እቲ ቃል ከም ዝጥቀምሉ ዘለዉ ማለት እዩ። ኡጃማ እቲ ቃል ብዶክተር ማሉና ካሪንጋ ዝተባህለ ሰብ ናይ ፕሮፌሰር ቸርማን ኣብ ናይ ኣፍሪካን ስታዲስ ኣብ ካሊፎርኒያ እዛ ናይ ኳንዛ ፕሪንሲፕል ትበሃል ነይራ። ኳንዛ ፕሪንሲፕል ንሱ ብ1966 ፈጢርዋ ማለት እዩ። እዛ ኳንዛ ትበሃል ፕሪንሲፕል ከዓ ሸውዓተ ፕሪንሲፕል እየን ዘለዋ። ናተን ዕላማ ከዓ ኣፍሪካን ኣሜሪካን ኮሚኒቲ ከም ኮሚኒቲ ድምዕብለሉ ኣካይዳ ናቱ ስሩ ከደምፅኦ ከይረስዐ ኣብ ዘሎ ሂወትካ ክከሳሰብ ከም ኮሚኒቲ ከመይ ገይሩ ክሰርሕ ከም ዝኽእል ጋይድ ትገብር ፕሪንሲፕል እያ። ካብተን ፕሪንሲፕል ከዓ መበል ራብዐይቲ ኡጃማ ትበሃል። እታ ኡጃማ ከዓ ከመይ ጌርካ ብሓባር ኢኮኖሚኻ ተዕቢ እዩ ነይሩ። እዚ ከዓስ ብስራሕ፣ ንኣብነት ኣነ እንድሕር ሬስቶራንት ኣለኒ፣ ካበይ መፂኹም ትገዝኡ? ዓርክኹም እንድሕር እንዳ ክዳውንቲ ኣለዎ፣ ካብኡ ከይድና ንገዝእ። ከምኡ እንዳበልካስ እቲ ገንዘብናሲ ኣብ ክንዲ ንደገ ድኸይድ ነንሕድሕድና ክንጠቃቀም ዝተገበረ ፕሪንሲፕል ንፅቡቅ ዝተሓስበ። እዚኦም ከዓ ንሱ እቲ ኡጃማ ዝበሃል ንኣፍሪካውያን ኣገዳሲ ስለ ዝኾነ እቲ ሽም ይጥቀምሉ ኣለዉ። ስለምንታይ? ምክንያቱ ከምቲ ንሶም ድብልዎ እዚ ነገር እዚ 200 ሽም ኣለዎ። ንብዙሕ ዓመታት ከዓ ክኸይድ እዩ። ንብዙሕ ዓመታት ክኸይድ ከሎ ዝተፈላለዩ ዓድታት ሃገራት እዮም ተንኪፎም። ካብ ኣሜሪካ እያ ተጀሚራ ክብለኩም ከሎ ብኣሜሪካ ንኣሜሪካን ኣይኮነን ከምኡ ድገብሩ ነይሮም። ሜክሲካንስ፣ ካሪቢያንስ ነቶም ንኢሚግራንትስ ድኾኑ ከምዚ ከማና እዮም ዘጥቅዑ። ኣብ ዝተፈላለዩ ዓድታት ገይሮም ከምኡ ምስ ገበሩ፣ ስለዚ ፖሊስ ድሕዞም ሽም ክቕይሩሎም ኩሉ ግዜ ወይ ድኸሰረ ሰብ ይኸሶም ይተሓዙ። እታ ሌተስት ነበረት ቅድሚ እዛ ኡጃማ ዝነበረት ብለሲንግ ሉም ትበሃል። ኣብ ለንደን፣ ኣብ US፣ ኣብ ኩሉ ተረኢኹም፣ ኣብ ዩቱብ፣ ኣብ ጎግል ረኣይዎ። ክንደይ ፖሊስን ገለን ሓቢሮም እዮም ተጠንቀቁ ክብሉ ማለት እዩ። ሶ ናብ ኣፍሪካውያን ማርኬት ክኣትዉ ስለ ዝነበሮም ንኣፍሪካውያን ከዓ ኣገዳሲ እዚ ናይ ኳንዛ ፕሪንሲፕል ኣገዳሲ እዩ። ኡጃማ ብሕልፊ ኮኦፐራቲቭ ኢኮኖሚ ኣገዳሲ ስለ ዝኾነ ሽም ኣፀቢቖም ናብቲ ናትና ማርኬት ክኣትውሉ ዝኽእሉ መንገዲ ረኺቦም ነዛ ሽም እዛ ተጠቂሞም ይሰርሑላ ኣለዉ ማለት እዩ። ግን ብዝያዳ ኣነ ብዙሕ ግዜ ኣብ ቪድዮ ተዛሪበ ናይ ኤክስፖኔንሻል ግሮዝ ንምንታይ ኢና ንሕና ሲ እዚ ከምዚ ዓይነት ኣሰራርሓ ፒራሚድ ስኪም እዩ፣ ቀልጢፉ ብቕልጡፍ እንዳዓበየ ከይዱ ጠጠው ይብል ገሌናስ ብዙሕ ግዜ ተዛሪብና ኣለና። ግን ኩልኩም እታ መሰረት ናይታ ንምንታይ እዩ ከምዚ ቀልጢፉ ክባላሸው ድኽእል ሲስተም እዩ ኢልናስ ኩሉ ግዜ ንካትዓሉ ዘለና ንምንታይ ምዃኑ ክርድአኩም ደልየ ኣለኹ። ስለዚ ሓንሳብ ብዲፕ ኣትየ ብዛዕባኡ ከርእየኩም እየ። ኣብዚ ኣላ ሓንቲ ኣብነት ማለት እዩ። ኦኬ፣ ኣብዛ ኣብነት እዚኣ ሓንቲ ሕቶ ክሓተኩም እየ። ሓደ ሰብ 1 ሚልዮን ቅርሺ ክበካ ዶ ሎሚ ወይ እውን ሓንቲ ሳንቲም ክበካ ሎሚ፣ እዛ ሳንቲም ብክልተ እንዳተራብሐት መዓልታዊ ን30 መዓልቲ፣ ኣብ መበል 30 መዓልቲ ዘሎ ውፅኢት ትወስዶ ተይሉካ፣ ኣየናይ መረፅካ? እታ 1 ሚልዮን ዶ ሒዝካ ምኸድካ ቀዳማይ መዓልቲ፣ ወይስ ሓንቲ ሳንቲም ወሲድካ ን30 መዓልቲ በብክልተ እንዳተራብሐት ርኢኻ ሪዛልት ክትፅበይ? ሕጂ እታ ሓንቲ ሳንቲም ኣብ 30 መዓልቲ ብክልተ እንዳተራብሐት ምስ ከደት ተምፅኦ ሪዛልት ኢና ክንርኢ። እዚ ከዓ እዚ እዩ ኤክስፖኔንሻል ግሮዝ ማለት፣ ወይ ብቅልጡፍ እናተስፋሕፍሐ ዝዓቢ ዕቤት ማለት እዚ እዩ። ሕጂ ኣብዚ መዓልትታት ፅሒፈ ካብ 1 ስጋዕ 30። ኣብዚ ዕለት 1 ሎሚ 1 ሳንቲም ተዋሂቡና ኣሎ። ኣብዚ ከዓ ቶታል ድመፅእ ናምበር ማለት እዩ። ሕጂ ንኺድ። ሎሚ 1 ሳንቲም ስለ ዘለና 1 ሳንቲም ኣላ። ብክልተ እንዳተራብሐት ክትከይድ ስለ ዝበለና ክልተ ዝረብሖ እዛ ሳንቲምና ማለት እዩ። 3 ሳንቲም ኮይኑና እዚ ነዚ ምስ ተደመረ። ሕጂ እውን እቲ ናይ መበል ካልኣይ መዓልቲ ድመፀና 2 ሳንቲም ብክልተ ክረብሕ እዩ፣ ብክልተ እንዳተራብሐት ክትከይድ ስለ ዝበለና ክልተ ዝረብሖ 2 ሳንቲም፣ 7 ሳንቲም ኮይኑና ኣሎ መበል ሳልሳይ መዓልቲ ማለት እዩ። ሕጂ መበል ራብዓይ መዓልቲ ክልተ ዝረብሖ እታ ሳልሳይ መዓልቲ ዝነበረት ሳንቲም 15 ሳንቲም ኮይኑና ኣሎ። መበል ሓምሻይ መዓልቲ ንኺድ። መበል ሓምሻይ መዓልቲ 31 ሳንቲም ኮይኑ ኣሎ። መበል ሻድሻይ መዓልቲ 63 ሳንቲም። መበል ሻብዓይ መዓልቲ ቅርሽን 27። ሕሰቡ፣ ስጋብ ሻብዓይ መዓልትስ ቅርሺ ኾነ ይመልአት ነይራ። መበል ሻብዓይ መዓልቲ ቅርሽን 27 ኮይና ኣለና ኣላ። ንኺድ። ሻምናይ መዓልቲ 2 ቅርሽን 55። ሕጂ ዳብል ክትገብር ጀሚራ ኣላ። ፅቡቅ። መበል ታሽዓይ መዓልቲ 5 ቅርሽን 11 ሳንቲምን ኮይኑ ኣሎ። መበል 10 መዓልቲ፣ መበል 10 መዓልቲ 10 ቅርሽን 23 ሳንቲምን ኮይኑና ኣሎ። ሕጂ እታ ካልኩሌሽን ከምኡ እንዳበለት ስጋዕ 15 ከመይ ከም ትበፅሕ ክንሪኣ ኢና። መበል 15 መዓልቲ 327 ቅርሽን 67 ሳንቲምን ኾነልና ኣሎ። እቲ ዕቤት ተሪኢኹሞ ካብ ቀዳማይ ስጋዕ 15 መዓልቲ፣ 15 መዓልቲ ፍርቂ ናይታ ወርሒ እያ ደላ። ኣብቲ ፍርቂ ናይቲ ወርሒ ሲ 327 በፂሑልና ኣሎ። እቲ ሰብኣይ ከዓ ሚልዮን ክበኩም ኢሉና ኣሎ። ሕጂ ብውሕድ ቃ በብንእሽተይ ይዓቢ ኣሎ እቲ ናምበር። ንኺድ ሕጂ 15 ስለ ዝረኣና መበል 20 መዓልቲ ንኺድ። ካብ 327 ናበይ ይድይብ ክንርኢ ኢና። መበል 20 መዓልቲ 10,485 ቅርሽን 75 ሳንቲምን በፂሑና ኣሎ። 10 መዓልቲ ጥራሕ እየን ተሪፈናና። መበል 26 መዓልቲ ንኺድ። ካብ 10,485 ናበይ ከም ድዓቢ ክትሪእዎ ኢኹም። መበል 26 መዓልቲ 600,701 88 ቅርሽን 63 ሳንቲምን ኮይኑ ኣሎ። ሕሰቡ ክንዲ ምንታይ ዕቤት ገይሩ ኣብዚ መወዳእታ። ሕጂ ቁሩብ መዓልቲ እንተሪፈናና ደለዋ መወዳእታ ክንደይ ከም ድበፅሕ ክንርኢ ኢና። መበል 30 መዓልቲ፣ መበል 30 መዓልቲ 10,737,418 23 ሳንቲምን ኮይኑና ማለት እዩ። ሓንቲ ሳንቲም ኣብ 30 መዓልትስ 10 ሚልዮን ትበፅሕ ኣላ ማለት እዩ። እዚ ሕጂ ትሪእዎ ኣለኹም። ኣብ ፍርቂ ክንደይ ነርና ሪኢኹም ኣለኹም። ሕጂ ካበይ በፂሑ ትሪእዎ ኣለኹም ኣብታ 30 መዓልቲ። ሶ ኤክስፖኔንሻል ግሮዝ ማለት ኩሉ ግዜ ብቁሩብ ይጅምር፣ መጀመርታ ይረኣየካን ዳሕራይ ግን እንዳበዝሐ እንዳበዝሐ ኣዝዩ ብቁልጡፍ ዓብዪ ዝኸውን ናምበር እዩ ማለት እዩ። እቲ ናይ ፖንዚ ስኪም፣ ፒራሚድ ስኪም ከዓ እዚ እዩ ናቱ ፀገም። ሶ ከምቲ ክትሪእዎ ዝፀናሕኩም ናይታ ሳንቲም ምዕባለ ማለት እዩ፣ ኣብ ውሑድ ጀሚራስ እንዳዓበየት እንዳዓበየት ከይዳስ ከምታ ዝረኣኹዋስ ኣብ መበል 26 መዓልትስ ዳርጋ 657,000 በፂሓ ነይራ ማለት እዩ። ከምኡ እናበለስ ብቁልጡፍ ዓብዩ። ሕጂ ከምዚ ክበፅሕ ከሎ ብቁልጡፍ እንዳዓበየ ጠጠው ይብል ወይ ከዓ ብቁልጡፍ ስለ ዝዓቢስ እቲ ሰብ ይውዳእ ክንብሎ ከለና ኣብዚ ናይ ፒራሚድ ስኪም በዚ ልክዕ ብከምዚ ዓይነት ኤግዛምፕል ስለ ዝኸይድ እዩ። ሕጂ እዛ ዘርኣኹም ኤግዛምፕል ምስቲ ቅድሚ ብቐዳማይ ዘርኣኹም ናይ ኤክሰል ኣብኡ ተመሊስና ከመይ ገይሩ ከም ዝራኸብ ከርእየኩም እየ። ሕጂ ከምዚ ትሪእዎ ዘለኹም እዚ ቀጠልያ ናይ ሓደሽቲ ሰባት ዝኣትዎ እዩ። እዚ ቢጫ ከዓ እቶም ሓደሽትን እቶም ዝነበሩን ምስ ተደመሩ ድመፅእ ናምበር እዩ ማለት እዩ። ሕጂ ካብዚ ክንጅምር ኢና። ተስፋይ ተኽለ ሕጂ ንኣብነት ንዓይናለምን ናኽበረትን ኣእትይዎም ኢልና ኣለና ሙሽ። ምስ ተስፋይ ተኽለ ሓደ ተደመሩ ክልተ ሰለስተ ኮኑ ኣለዉ። ዓይናለምን ኣኽበረትን ከዓ ከክልተ ሰባት ምስ ኣምፅኡ ከዓ ኣብዚ ኣርባዕተ ሓደሽቲ ኣትዮም ኣለዉ። ስጋዕ ሕጂ ሓደ ተደመሩ ክልተ ተደመሩ ኣርባዕተ ሸውዓተ ሰባት ኮይኖምና ኣለዉ። እቶም ኣርባዕተ ዓይናለምን ኣኽበረትን ደምፅኦም ሰባት ከዓ ከክልተ ሰባት ከምፅኦም ሸሞንተ ሓደሽቲ ሰባት ከድልዮም። ስጋዕ ሕጂ ዝነበሩ ኩሎም ምስ ተደመሩ ከዓ 15። ከምኡ እንዳበለ እቶም ሓደሽቲ ክመፁ ዝግብኦም ሰባት እንዳበዝሐ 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 ኸይድ፣ እቶም ዘለዉ ከዓ ከምኡ እንዳበዝሐ እንዳበዝሐ ኸይድ። ሕጂ እንድሕር ብከምዚ ብቁልጡፍ ዓቢ ኣሎ ክንድኡ ሓደሽቲ ሰባት ክተእቱ ኣይትኽእልን ኢኻ። ምክንያቱ ናይ ድኾነ ማርኬት ክበፅሖ ድኽእል ገደብ ኣለዎ ኖ። ሰባት እውን ከምኡ ኤርትራውያን ክተእቱ ተኽኢልካስ ገደብ ኣለካ። ካብቲ ኣብ ዓለም ዘለዉ ሰባት ንላዕሊ ሰባት ኤርትራውያን ክተእቱ ኣይትኽእልን ኢኻ። ወላ ኣብ ካልኦት ዜጋ እንድሕር ከይድካስ ዝኾነ ማርኬት ናቱ ገደብ ኣለዎ። ስለዚ ናይዚ ከዓ ሓደሽቲ ክኣትውሉ ድኽእሉ ገደብ እንዳመልአ ስለ ዝመፅእ እቲ ቻንስ ከዓ እቶም ድኽፈሉ ሰባት ከዓ እንዳወሓደ እንዳወሓደ ስለ ዝመፅእ ዜሮ ሓደሽቲ ሰባት ምእታው ምስ ተረፉ እቲ ኪሳራ ሽዑ ጅምር። ብኸምኡ እዩ ከዓ ኣብ ናይ መሶብ ፊዮሪ ክሳብ ሕጂ ድኸሰረ ሰብ የለን ገለ ኢሉ ብዞም ይዝረበሉ እዩ። ኣበየናይ ደረጃ ኣለዉ ፅቡቅ ጌርና ወላ ተደይፈለጥና ግን እቲ ኪሳራ ሕጂ ክጅምር እንዳዓበየ እንዳዓበየ ምስ ጀመረ እቲ ሓድሽ ድኣቱ ሰብ እንዳተረፈ እንዳተረፈ ክኸይድ እዩ። እቲ ሓድሽ ድኣቱ ሰብ ከዓ ኣብቲ ሲስተም ዘይኣቱ ከማን ጥራሕ ደይኮነ ሕጂ ኣብ ሰዓት እዚ ብዙሕ ሰብ እቲ ሲስተም ነቒሑሉ ኣሎ። እቲ ሓድሽ ክኣቱ ድኽእል ኣዝዩ ውሑድ ስለ ዝኾነ እቲ ሲስተም ክብተኽ እዩ። ኣብቲ ሰዓት እቲ ከዓ ከምቲ ናይ ኣሜሪካን ትሬድ ቤሪ ድብልዎ ስጋብ 87% ኣብ ዝኾነ ፒራሚድ ስኪም ሰብ ክኸስር እዩ ይብልዎ እዮም። እዛ ናይ መሶብ ፊዮሪ ግን ኣብ ዲቴይል ስለ ደፅናዕኽዋ ስጋብ 93% ኣብታ እታ ፒራሚድ ክራሽ ክትገብር ከላ ኣብ ፋየር፣ ኣብ ኤር፣ ኣብ ኤር ዘለዉ ሰባት ከምኡ እውን ኣብ ዋተር፣ ምክንያቱ እቶም ፋየር እውን ገንዘብ ናምለሱና ስብሉ ኣብቲ ላይን ዘለዉ ብምሉኦም ክኸስሩ እዮም ገንዘቦም ማለት እዩ። እቲ ዝገርም ግን ዝሓለፈ ኣነ ዝሰራሕክዋ ቪድዮ ምስ ሰራሕክዋ እቶም ነታ ናይ መሶብ ፊዮሪ ድጉስጉስዋ ዘለዉ ሰባት ነታ ቪድዮ ናተይ ከም መሳርሒ ተጠቂሞም፣ እዚ ማለት እዚ ከዓ ከምዚ ዕንቅፋት ናይ መንገዲ ዓወት ኣነ ከም ዝኾንኩሞ ንሶም ከዓ ሕጂ ብናሕሪ ክሰርሑ ከም ዘለዎም ከምኡ ኢሎም ክጉስጉሱ ሰሚዐ ኣለኹ። እቲ ናቶም ከምኡ ዓይነት ኣካይዳ ከዓ ንዓይ ነዚ ነገር እዚ ብዕምቆት ክርድኦ ክፈልጦ ከም ዘለኒ ስጋ ሱሩ ክበፅሕ ከም ዘለኒ ተረዲኦ ማለት እዩ። ምስኡ ከዓ ብዙሕ ከምቲ ዓንተወይ ዝሰማዕኩሞ ናይ ራንዲ ወልሰን ዝበሃል ሰብ ሽም ተላዒሉ ነይሩ ኣብ ብዙሕ ኣጋጣሚታት። ሱር ክኸይድ ተኮይነ ራንዲ ወልሰን መን እዩ ክብል ነይሩኒ ማለት እዩ። ራንዲ ወልሰን መን እዩ? ራንዲ ወልሰን ክፍትሾ ምስ ጀመርኩ ካብቲ ቅድሚ ሕጂ ሓሪቀዮ ነበርኩ ተሰሚዕኒ ዝነበረ ንላዕሊ እዩ ተሰሚዕኒ። እዚ ሰብ እዚ ንዓመታት ንኣፍሪካውያን ንፊሊፒናውያን ንክንደይ ሚልዮን ሰባት ስካም ዝገብር ዝነበረ ምስ ካልኦት ናይጀርያውያን ኮይኑ ከምኡ እውን ኣብ ኤርትራውያን ኣትዮም ነይሮም ብመንገዲ ተስፋይ ተኽለ TBC ዝበሃል ናይ ክሪፕቶ ካረንሲ ብዙሓት ሰባት ከምኡ ገይሮም ስካም ዝገበረ ሰብ ምዃኑ ምስ ፈለጥኩ ኣዝየ ሓሪቐ። ኤኒወይ እዚ ሰብ እዚ ምስ ኡጃማ ፍላወር ወይ ከዓ ናይዛ መሶብ ፊዮሪ ካብ ኡጃማ ፍላወር መፂኣ እንዲዮም ዝብልዋ ዘለዉ። ምስ ኡጃማ ፍላወር እንታይ ርክብ ኣለዎ እዚ ሰብ እዚ ኢለ ክፍትሽ ምስ ጀመርኩ ናይ ኢንስታግራም ኣካውንት ኣለዎ፣ ናይ ፌስቡክ ኣካውንት ኣለዎ፣ ናይ ዩቱብ ኣካውንት ኣለዎ። ገርም ወላ ሓንቲ ብዛዕባ ኡጃማ ፍላወር ወላ ሓንቲ ዝፀሓፎ ይኹን ዝተዛረቦ ክረክብ ኣይከኣልኩን። ፌስቡክ ኣካውንት ናቱ ብራንዲ ዌልሰን ጥራሕ ከይኮነ ራንዲ ሲ ዌልሰን ድብል ስለ ዝኾነ፣ ኦኬ፣ ምናልባት ኣይደንቲቲ ሓቢ ብካልእ ይጥቀም ከይህሉ ኢለ ብራንዲ ሲ ዊልሰን ናይ ኡጃማ ፍላወር ክደሊ ጀሚረ ማለት እዩ። ኣጋጣሚ ኮይኑ ሓንቲ ግሩፕ ረክብ፣ ንሱ ከም ናቶም ሊድ ኮይኑ ነቶም ናይ ኡጃማ ፍላወር ሊደርስ ካብ ናይጄርያ፣ ካብ ኬንያ፣ ዝተፈላለዩ ፊሊፒን ኣለዉ ኣብቲ ግሩፕ፣ ዝተፈላለዩ ሰባት ሊደርስ ኮይኖም ዘለዉ ማለት እዩ። ንዕኦም ኮች ዝገብረሎም ድምህረሎም ቪድዮ ይረክብ። ሕጂ ኣብታ ቪድዮ እንታይ ከም ዝዛረብ ዘሎ ሕጂ ክትሰምዕዎ ኢኹም። ቁሩብ ካብቲ ናቱ ተዛረቦ ማለት እዩ። Ujamaa or whatever. You know, a lot of you guys had problems with money before Ujamaa, and now you're blaming Ujamaa. Right? A lot of times you have money problems already anyway. And then you come into Ujamaa thinking that money falls from sky or grows on trees. And when you realize it doesn't, then it's Ujamaa's fault, right? Well, Ujamaa is not working because the people and they didn't, and he said and she said, and that's not what's going on, and this and that. Listen, guys, if you got money problems, there's a problem you have, and it's not the money. If you got money problems, it's because you think you're in the money business, and it's not. You're not in the money business. You're in the people business. Let's review a little bit here. Money doesn't grow on trees or fall from the sky. Money comes from people. I'll get to the system stuff in a second. You have to know what makes people more agreeable. You have to know people better than they know themselves. People are money motivated, but cause oriented. People will join you because of the money. They will stick around and follow you because of a cause. Now think about that there. Like when you're talking to your people and you're trying to get them to join or get them to follow through or trying to get them to, you know, stay committed, what is it that really makes you upset? A lot of times what makes us upset is because we say, "Well, they just don't get it." And here's why. It's because you have been coming to the meetings and learning the business, and you have kind of plugged into the cause, but they haven't. See, all you got with them is the money. You gave me your money. You said you wanted to do it. I thought you wanted the $4,000. I don't understand why you don't want the $4,000. You said you wanted to do it. You said you would join. But see, if they don't have a cause entrenched in them, then they have no reason to be committed to this thing, especially if they can get their money back. "I just want my money back. That's simpler." They don't have a cause. They don't have a reason. They don't have a cause. ከምዚ ኣብዚ ቪድዮ ትሰምዕዎ ዘለኹም፣ እዚ ሰብ እዚ እንታይ ኢሉ ይመኽሮም ኣሎ? ነቶም ተምፅእዎም ሰባት ካብቲ ንሶም ንነብሶም ዝፈልጥዋ ንላዕሊ ክትፈልጥዎም ክትክእሉ ኣለኩም። ንምንታይ ከምኡ ይብሎም ኣሎ? ምክንያቱ ኣነ ንዓኻ ወይ ንዓኺ ልዕሊ ነብስኻ ወይ ነብስኺ ዝያዳ እንድሕር ክፈልጠኩም ክኢለ ንዓትኩም ከም ድሌተይ ክጠውየኩም እኽእል እየ። ሶ ናቶም ናይ ስትራቴጂ ናይታ ጎስጓስ ናቶም ቀንዲ ንዓኻትኩም ብከምዚ ደረጃ ክፈልጡኹም ኣገዳሲ ምዃኑ ይምህሮም ኣሎ። ቁፅሪ 2፣ ገንዘብ የተባብዐካ እዩ፣ ግን ምስኦም ክትፀንሕ ጋራንቲ ስለ ዘይህቦም ገንዘብ ከም ዝረኽቡ ጥራሕ ደይኮነ ክትነግርዎም ዘለኩም፣ ምኽንያት እውን ምስኡ ክትውስኹሎም ኣለኩም። እንተደይ ኮይኑ ኣይመፅኹምን እዮም፣ ኣብዚ ግሩፕ ኣይሕወሱን እዮም እዩ ድብሎም ዘሎ። እዚ ከዓ ኤግዛክትሊ እቶም መሶብ ፊዮሪ ዝገብርዎ ዘለዉ ከዓ ትሪእዎም ኣለኹም፣ ትሰምዖም ኣለኹም። ምኽንያት ዝጥቀምሉ ካብቲ ብዛዕባ ገንዘብ ንላዕሊ ድጉስጉስዎ ብዛዕባ ምኽንያት እዩ። ካብቲ ምኽንያት ንሶም ዝጥቀምሉ ሓደ ሕውነታዊ ፍቕሪ፣ ኣሕዋት ረኺብና፣ ንዓኻ ኮይንካ ንኻልእ ክትከውን፣ እቲ እቶም ኣብ ኡጋንዳ ኣብ ኣፍሪካ ኣብ ገለ ደለዉ ኣሕዋትና ካብ ንሕና ካብዚ ንሰደሎም ኣብ ከምዚ ኣእቲና ኣበጊስና ብ500 ንሶም ክኸስቡ ወርሓዊ። ብዛዕባ ናይ ኮሮና ቫይረስ ደምፆ ናይ ቴክኖሎጂ ሽግራት፣ ናይ ስራሕ ፀገማት፣ ብዛዕባ ሕሉፍ ሓሊፎም ሲ ብዛዕባ ናይ ማትማቲክን ናይ ህይወትን ወረገይ ናይ ሕጊ ከማን ብሕጊ ሳይንኸይድን ኢና። መቸም ኣብ ዓለም ከለኻ ብሕጊ ተቐይድካ ተደኪርካ እስር ቤት ጥራሕ ትኣቱ። ማዕረ ከምዚ እንዳጎስጎሱ ነቲ ሰብ ሓንጎሉ ጠውዮም ሳይኮሎጂካሊ ናብቲ ግሩፖም ክፅምብሩ ከም ዘለዎም ተሓቢሮም ከምኡ ገይሮም ከዓ ይጉስጉሱ ኣለዉ። ካብዚ ኩሉ ዝረኸብክዎ ግን ከዓ ኣዝዩ ደሕርቐኒ ከዓ ተስፋይ ተኽለ፣ ኣኽበረት፣ ኣይናለም ከምኡውን ካልኦት ኣብ መሶብ ፍዮሪ ሕጂ ሊደርስ ደለዉ ቅድሚ ሕጂ ምስ ራንዲ ዌልሰን ዝበሃል ሰብ ኣብ TBC ሊደርስ እውን ኮይኖም ንክንደይ ሰባት ኣብ ጉጉይ ቦታ የእትዉ ከም ዝነበሩ ኣረጋጊፀ እየ። እዚ ማለት እዚ ከዓ መሶብ ፍዮሪ ቅድሚ ሕጂ ኣብ TBC ብዝነበሩ ግሩፕ እያ ኣብዚ እውን ተመስሪታ ዘላ ማለት እዩ። ሶ ንኩልኩም በዚ ነገር እዚ ትግደሱ፣ ብህዝብኩም ትግደሱ፣ እዚ ነገር እዚ ከምፅኦ ድኽእል ሳዕቤን ኣዝዩ ዓብይ፣ ከምፅኦ ድኽእል ኪሳራ ኣዝዩ ዓቢ ኪሳራ ስለ ዝኾነ ከምቶም ካልኦት ፊሊፒንስን ናይጄርያንስን ስጋ ህዝቦም ብምሉእ ሚልዮናት ስጋ ድኸስር ጠጠው ኢልና ክንፅበ የብልናን። ነዞም ሰባት እዚኦም ነዚ ነገር እዚ ነዚ ካይዳ እዚ ኩልኩም ብትሪ ክትኩንንዎ ኣነ ፃውዒት የቕርብ ኣለኹ። ኤኒወይ ሕጂ ናብ ተስፋይ ተኽለ ክምለስ እየ። ከምቲ ኣቐዲመ ዝሓበርክዎ ነዚ ነገር እዚ ክፍትሾ ምስ ጀመርኩ ነቶም ኣመሓደርቲ ረኺብዮም ከም ዝነበርኩ ሓቢረ። ንተስፋይ ተኽለ ከዓ ረኺብዮ። ተስፋይ ተኽለ ድሓተትክዎ ሕቶታት ነይረ፣ ምክንያቱ ኣገዳሲ እዩ ንዓይ እተን ናምበራት ክፈልጠን። እንታይ ኢለ ከም ዝሓተትክዎን እንታይ ኢሉ ከም ዝመለሰለይን ሕጂ ክትሰምዕዎ ኢኹም። ክንደይ ሰባት ክሳዕ ሕጂ ኣትዮም ኣለዉ በኹም? Well፣ ኣብዚ ናይ ኤርትራውያን ማለት ክዲ? እወ፣ እዛ እስኻ ጀመርካያ፣ ተቐቢልካ እወ፣ ኣነ ክልተ ሰብ እንዲዮም ኣብ ትሕተይ ዘለዉ። ያ። ኣብ ትሕቲኦም ከዓ ክልተ ኣለዉ። ከምኡ እንዳበሉ ስጋብ ከባቢ ልዕሊ 20,000 በፂሖም ኣለዉ for sure። ብልክዕ ግን እቲ ኣሃዝ ፕሮግራም ስለ ዝኾነ እዚ ትካል ስለ ዘይኮነ ብዳታቤዝ ጌርካ ትሪኦ right away ኣይኮነን። ግን እቲ ኣካይድኡ ርዱእ ስለ ዝኾነ ኩሎም ሰባት ይመልእዎም ማለት ኣይኮነን ነቲ ናቶም ፍላወር፣ ግን ብውሕድ 20,000 ሓሊፉ ኣሎ። እቶም 20,000 ሰባት ስጋ ሕጂ ኣትዮም ዘለዉ ሲ ካብዚኦም ኣብ ናይ ዋተር ፖዚሽን ሲ ክንደይ ኣትዮም ኣለዉ? ክንደይ በፂሖም ኣለዉ ኣብቲ ፖዚሽን? እዚስ ኦፍ ኮርስ ቪው ክህልወኩም ክኽእል ኣለዎ ኖ፣ እቶም ዋተር ዝበፅሑ? እወ፣ ኣለና፣ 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 ቪው ኣለና። ስጋብ 4,000 ዝኸውን በፂሖም ኣለዉ። ኦኬ። በፂሖም ኣለዉ። ሕጂ እዚኦም እንታይ ኢኻ ጥራይ ዘይትፈልጦ መሲልኪ፣ ገሊኦም ሙሉእ ዝወሰዱ እዮም። ሙሉእ ዝወሰዱ ማለት እንታይ? 4,000። ገሊኦም ከዓ ክጎድሎም ይኽእል እዩ። ክጎድሎም ማለት እንታይ እዩ? እቶም ዘምፅኦም ሰባት ልክዕ እታ ክሰርሕዋ ዝግብኦም እንተዘይሰሪሖም ገሊኦም 3,000 ወስዱ፣ ገሊኦም 2,000 ወስዱ። ግን ኤኒ ታይም ክምልእዋ ክእል እዮም ነታ ፕሮግራም ናቶም፣ ነታ ፍላወር ናቶም። ያ። ድሕር ጎዲልዎም ኮይኑ፣ ድሕር ጎዲልዎም ኮይኑ። ያ። ከምቲ ንሱ ድብሎ ዘሎ ክሳብ ሕጂ ኣስታት 20,000 ሰባት ኣብ መሶብ ፊዮሪ ኣትዮም ከም ዘለውን 4,000 ሰባት ዝኾኑ ከዓ ኣብ ዋተር ፖዚሽን ከም ዝበፅሑን እዩ ሓቢሩ ዘሎ። ኦኬ፣ 4,000 ዋተርስ እንድሕር ኣለየን ከዓ እዚ ማለት እዚ 4,000 ፊዮሪታት ኣለዋ ማለት እዩ። እዘን ፊዮሪ ከዓ 14 ሰብ 15 ምስ ዋተሮም ድመልኣ ፊዮሪ ኣለዋ ማለት እዩ። ኤኒወይ፣ ነዚ ክፍትሾ ኣገዳሲ ነይሩ። ምክንያቱ እዚ ዝበሃል ዘሎስ 4,000 ኩሉ ሰብ ይኣቱ፣ ኩሉ ሰብ ይጥቀም ዝበሃል ነገር ንዓኹም ብፋክት ከረድአኩም ስለ ዝነበረኒ። ሶ 20,000 ሰባት ኣለዉ ካብ ተባህለ፣ 4,000 ካብዚኦም ዋተርስ ኣለዉ ካብ ተባህለ፣ 20,000 ብ4,000 ንመቕሎ ሓሙሽተ ይኸውን። እዚ ማለት እዚ ኣብዘን 4,000 ፍላወርስ ዘለዋ ሓሙሽተ ሰባት እዮም ዘለዉ ማለት እዩ። ምናልባት ከምቲ ንሱ እውን ዝበሎ ገለ ፍላወርስ ሙሉኣት ክኾና ይኽእላ፣ ገሊአን ከዓ ጎደሎታት ክኾና ይኽእላ። እዛ ፋክት እዚኣ ግን ሕጂ ብማዕረ ኢና መቒልና ዘለና፣ ሓሙሽተ ሰባት ከም ዘሎ እዩ ዝሕብር። በዚሑ እቲ ተባህለ ኣዝዩ ውሑድ ፍላወር ሙሉእ ከም ዘሎ እምበር እቲ ዝበዝሐ ፍላወር ከማን ጎደሎ ሰብ ከም ዘለዎ እዩ ዝገልፅ ዘሎ። እዚ ማለት እዚ ከዓ እዚ 4,000 ንወስድ ድብሎ ከማን ሲ ወሲድና ዝበሉ ሰባት ከም ዘይወሰዱ እዩ ዝሕብር ዘሎ ማለት እዩ። ወይ ከዓ እቲ ዝተዋሃበኒ ኢንፎርሜሽን ፋብሪኬትድ ዝኾነ ሓሶት ኢንፎርሜሽን እዩ ማለት እዩ። ካልእ ወይ ገንዘብ ንላዕሊ ዝኸይድ የለን። ንሕና ኩላህና ኢና ተጠቀምቲ። ንላዕሊ ዝኸይድ ወይ ኣብ ላዕሊ ዘለዉ ድረብሁሉ ነገር የለን ገለ ኢሉ ብዙሕ ኮመንት ዋሂቡ እዩ። ምክንያቱ ኣብ ቅድሚ ሕጂ ዝነበረት ቪድዮ ገሊፅዮ ስለ ዝነበርኩ ብዛዕባ ክዛረብ ደልየ ኣለኹ። እዚስ ክትርድኦ ብዙሕ ኮምፕሊኬት ዝኾነ ነገር ኣይኮነን። ፋየር ነርካ ዋተር ምስ ኮንካ ዝረኸብካዮ ገንዘብ ንዓኻ ኣትሪፍካ 500 ንዋተርካ ትህቦ። ዋተርካ ከዓ እቶም ሸሞንተ ምሳኻ ዝነበሩ ፋየርስ እዮም ዝሰድሉ። ንሱ ኻ እቲ ገንዘብ ምስ ተቐበለ ከዓ 500 ኻ ንላዕሊ ሰድድ። እዚ እቲ ወርሒ ወርሒ ዋተር ዝኾነ ሰብ ድመፆ ገንዘብ ማለት እዩ። እቲ ዝብልዎ ዘለኹም መፂኡ ድመፀን ክንርድኦ ክንፈልጦ ይንኽእል ኢና። ኤኒወይ በቲ ትብሉና እዩ። 500 ዋተር ተቐቢሉ፣ እሱ ኻ ተቐበሎ ከዓ ገንዘብ ንዋተሩ 500 ንዋተሩ 500 ንዋተሩ እንዳበለ ዓንቱ ያርአየኩም እየ። ካብ ሓደ ሰብ ጀሚራ ከምዚ ኢላ ገፊሓ ከይዳ ኣላ። እተን 500 ኻ ካብ ታሕቲ ከዓ ንላዕሊ ከይዱ እዩ። ከይዱ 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 ናብ ተስፋይ ተኽለ፣ ብድሕሪኡ ከዓ ናብ ኖዋ ዌልሰን፣ ናብ ራንድ ዌልሰን ከይዳ ኣሎ። እዚ ነገር እዚ ሲ ካባና ናባና ብኣና ዶ ገሌልኩም ትህብዎ ጭርሖ ኣሎ። ውዱቕ እዩ እዚ። ንስኻትኩም ናይ ሓደ ቅድሚ ሕጂ ኣፍሪካውያንን ክንደይ ህዝቢ ከማና ኣብ ትሑት መነባብሮ ዘለዎም መሻኪን ህዝቢ ስካም ንዝገብር ሰብ ኮላብሬት ጌርኩም ንዑ ዝኹን ኩሎም ኤርትራውያን ኣብ ሰዓቱ ዘለኹም ነዚ ሰብ እዚ ፕሮሞት ትገብሩን ትሕግዙን ኣለኹም። ሶ ካባኹም ኣይመፀን፣ ኣብዚ እውን የለን፣ ናብኡ እዩ ድምለስዎ ዘለዎ። እዚ ነገር እዚ እውን ውዱቕ እዩ ማለት እዩ። ናይ ሓደ ስካመርሲ ሳፖርት ትገብሩ ኣለኹም። ዘሕዝነካ ከዓ እቶም ኤርትራውያንን ኣብኡ ዘለዉ ከዓስ ነዚ ነገር እዚ ከም ሓደ መፅሓፍ ቅዱስ ኣሚኖምሉስ ንህዝቢ ከየታልሉ ምህላው እዩ። ኣብ መወዳእታ እቲ ናይ መሶብ ፍዮሪ ጎስጓሳት ዝሰማዕክዎ እቲ ሌጋል እዩ፣ እቲ ሌጋል እዩ ዝበሃል ዘሎ ሓሶት እዩ፣ ሌጋል እዩ ገለ ብዙሕ ኣሎ ሕቶታት ተፈጠረ። ነዚ ከዓ ቁሩብ ክገልፆ እየ። ብዛዕባ ፒራሚድ ስኪም እንድሕር ክትፍትሹ ጀሚርኩም፣ ኣነ ሕጂ ኣብ ሸውደን እየ ዝነብር፣ ግን ኣብ ካልእ ዓድታት ዘሎ ሓፈሻዊ ሕጊ ክትፈልጦ ትኽእል ኢኻ። ቼክ ጌርካ፣ ሰርች ጌርካ ፒራሚድ ስኪም ነቶም ኣብ ኣሜሪካ ትነብሩ ሰባት ሕጂ it's ፌሎኒ ክራይም። ፌሎኒ ክራይም ማለት ልክዕ ከምቲ ሰብ ክትቀትል ከለኻ፣ ክትሃርም ከለኻ፣ ብከምኡ ዓይነት ገበን ማዕረ ከምኡ ቦታ ድስራዕ ዓቢ ገበን ምዃኑ ማለት እዩ። More people are looking for a little extra money during the COVID-19 pandemic, but sadly, more scams are also popping up. Now, if you look in your feed, you see the scams maybe asking for some money and promising much more in return. But as 13 News Now reporter Nico Clements reports, it's illegal if you participate. If it seems too good to be true, it probably is. A quick buck? Is it legit? That's the question many people across Hampton Roads asked themselves over the weekend when these blessing looms popped up on social media. This would be classified as a pyramid scheme. Unfamiliar with the blessing loom? Well, here's how it works. You pay money to join the loom using something like Cash App, but the goal is to get other people to pay and join too. Once they do, the person in the center cashes out and walks away with a couple hundred dollars. To get paid, it requires you recruit others to join. But Hampton police say it's illegal. Sergeant Reggie Williams says under Virginia law, this is classified as a pyramid scheme. It involves the exchange of money primarily for enrolling other people into the scheme without any other product or service being offered or delivered. This is how Newport News Police breaks it down. Because pyramid schemes rely on new members to bring in money, the scheme often collapses when the pool of new recruits dries up. When the scheme finally does collapse, most of the people, except for the few at or near the top, lose their money. A spokesperson says the department investigates these pyramid schemes but has not received any reports regarding this one. Williams says anyone who participates could face a Class 1 misdemeanor charge. We always encourage folks, when you see something like this, to slow down, think about it, do your research, and talk to someone you trust. So, if you see one of these pop up on your social media feed again, don't fall victim. Just go the other way. In Newport News, Nico Clemens, 13 News Now. ናብ ሸውደን ክንምለስ እንድሕር ኮይና ግን ኣብ ሸውደን ንኣብነት ነዚ ነገር እዚ ኣብ መሶብ ፊዮሪ ንሕና ንሳደዶ ዘለና ጊፍት እዩ። ጊፍት ከዓ ታክስ ክትከፍለሉ ስለ ዘይብልካ ንሱ ሕጂ ፀገም የብልናን፣ ሌጋል ኢና። ገለገለ ሰባት እዚኣ ጥራሕ ፓርት ከማን ሌጋል ተግብረኩም ኮይኑ ዝስምዓኩም ኣለኹም። ንሳውን ከብርሃየ ብዛዕባ እዚ ሓፍትና ኣኽበረት ሊደር ናይ መሶብ ፊዮሪ እያ ክትዛረብ ሰሚዐ እያ። ሓቅ ኣላ። ጊፍት ታክስ ኣይትኸፍለሉን ኢኻ ኣብ ሸውደን። ግን ንስኻትኩም ሲ ጊፍት ትህቡን ጊፍት ትቕበሉን ኮይኑ እዩ ዝስማዓኩም ዘሎ? ቅድሚ ሕጂ ገሊፀ እየ ነይረ። ሓንቲ ሓሸማ ሲ ሊፕስቲክ ተለኺኻያስ ሓሸማ ምዃና ኣይተርፋን እዩ። ንስኻትኩም ከዓ ጊፍት በልዎ ገለ በልዎ ኢንቨስት ትገብሩ ኣለኹም ማለት ገንዘብ ተእትዉ ኣለኹም ናብ ሓደ ትካል ይኹን ግሩፕ። ድሕሪ 21 መዓልቲ ከዓ እታ ደእተኹማስ ተዋሊዳስ 4,000 ኮይና ክትመፀኩም ትፅበዩ ኣለኹም። ሶ እዚ ማለት እዚ ከዓ ብዓይኒ ሸውደን ኢሌጋል እዩ ማለት እዩ። ንምንታይ ኢሌጋል ዝኸውን? ቀዳማይ ነገር ኣብ ፒራሚድ ስኪም ስለ ዘለኹም። እቲ ናይ ጊፍት ነገር እድው ኣይኮነን፣ ኣብዚ ጊፍት ኣይኮንኩም ትቕበሉ ዘለኹም። ሶ እታ ቀዳመይቲ ኣነ ደዊለ ንስካተቫርኬት ዝበሃል ኣብ ሸውደን ደይትነብሩ ሰባት ስካተቫርኬት ዝበሃል ብዛዕባ እዚ ናይ ታክስ ገለ ትሓተሉ ሽምካ ከይነገርካ ድኾነ ሓበሬታ ክትወስድ ትኽእል ኢኻ። በቲ ዝረኸብክዎ ሓበሬታ ኣብዚ እውን ክትሪእዎ ትኽእሉ ኢኹም። ንሶም ብዝበልዎ ኣብ ፒራሚድ ስኪም ራን ድገብር ኖርማሊ እዚ ናትኩም ሕጂ ከም ጌም እዩ ድሕሰብ። ጌም ኢኹም ትፃወቱ ዘለኹም። ገንዘብ ትህብዎም፣ ድሕሪ 21 መዓልቲ ከዓ ሎተሪ ትበፅሓኩም ተባዚሓ ትመፅእ። እዚ ኣብ ትሕቲ ናይ ስፔል ኢንስፔክሽን ዝበሃል ኣብ ትሕቲ እዩ። ስፔል ኢንስፔክሽን ንከምዚ ዓይነት ጌማት ላይሰንስ እንድሕር ዘይሂቦምኹም እዚ ኢሌጋል እዩ ማለት እዩ። ላይሰንስ ስለዘይብልኩም ኢሌጋል እዩ ካልኣይ ማለት እዩ። ላይሰንስ ዘይህብሉ ምክንያት ፒራሚድ ኣሰራርሓ ዘለዎ ትካል ከም ኢሌጋል ስለ ዝርእይዎ እዮም። እቲ ካልእ ናይ ታክስ ጉዳይ ዝበልኩሞ ኣብ ከምዚ ዓይነት ጌም ገንዘብ ኣእቲኻ ድሕሪ 21 መዓልቲ መክሰብ ጌርካ ኢኻ ትወፅእ ዘለኻ። ኣብ ዓይነ ሸውደን ኣብ ዓይነ ሕጊ መክሰብ ከሲብካ ኣለኻ ወይ እቶት ኣምፂኻ ኣለኻ ማለት እዩ። እዚ ከዓ ታክስ ክትከፍለሉ ኣለካ። ነዞም ጊፍት እዩ ጊፍት ኢና ንወሃብ ዘለና ገለ ትብሉ ዘለኹም ሲ ጊፍት ሂብኩም 500 ሂብኩም ሲ እንድሕር ድሕሪ 21 መዓልቲ 4,000 ኮይና ተደይ መፅያትኩም ሲ ጊፍት ነይሩ ኢልኩም ዲኹም ስቕ ኢልኩም ትጥምቱ ወይስ ገንዘብ ያበለ ኢልኩም ትሓትኹም? ጊፍት እንድሕር ኮይኑ እኮ ገንዘብ ጊፍት ያበለ ወይ ኣይትመልሰለይ እንዲኻ ጊፍት ኢልካ ኣይትሓትትን ኢኻ። ነፍስኹም ትዕሽዉ ኣለኹም። ነፍስኹም ዓሺኹም ንኻልእ ሰብ እውን ትዕሽዉ ኣለኹም። ሕጂ ካብተን ኢሌጋል እዩ ዘብለን ቁሩባት እንዲና ተንኪፍና ዘለና። ስካት ስለ ደይትኸፍሉ ኢሌጋል ኢኹም። ኣብ ናይ ጌም ቢዝነስ ኣለኹም ላይሰንስ ስለ ዘይብልኩም ኢሌጋል ኢኹም። ኣብ ፒራሚድ ስኪም ስለ ኣቲኹም ዘለኹም እዚ ማለት እዚ ከዓ ንብዙሓት ክኸስሩሉ ዕድል ብዙሓት ዝኸስሩሉ ቢዝነስ ስለ ዝኾነ እዩ ኢሌጋል። ካልእ ግን ንዓኹምን ንደቅኹምን ንፋሚሊኹምን ንኩሉ ሰብ ኣብ ሓደጋ ተእትዉ። ቀዳማይ ነገር ንክንደይ ሰባት መሓዙትኩምን ገለ ናብኡ ደእተኹምን ክትካሰሩ ኢኹም። ኣብ ስደት ከለኹም ሲ ምስ ቀረብትኹም ክትካሰሩ ኢኹም። ካልእ ግን ኣብዛ ዓዲ ኣብ ፒራሚድ ስኪም ዝኣተወ ሰብ ወይ ኣብ ከምኡ ኣትዩ ዝተረኸበ ሰብ ብውሕዱ ካብ 2 ዓመት ስጋብ 6 ዓመት ማእሰርቲ ኣሎ። ከምቲ ሕጊ ድብሎ ሪኢኹም ኢኹም ኣብቲ ወረቐት። እሱ ጥራሕ ከይኮነ ከዓ ናይ ገንዘብ መቕፃዕቲ ኣሎ። እሱ እውን ጥራሕ ኣይኮነን። ኣብዚ ዓዲ እንድሕር ኣብ ብላክ ሊስት ኣቲኻ ነዛ ገዛ ክራይ ከማንሲ ገዛ ክራይ ብሽምካ ክትካረይ ከማን ኣይትኽእልን ኢኻ። ደቅኹም ክመፅኹም ገለ ትፅበዩ ዘለኹም ከምኡ ከማን ክትገብሩ ኣይትኽእሉን ኢኹም። ብላክ ሊስት ኣቲኹም ኣለኹም ማለት እዩ። እዚ ነገር እዚ ኣዝዩ ከቢድ ከም ዝኾነ ንሕጂ ተሓጊዝኩምሉ ኣለኹም እምበር ኣብ ሕማቕ ሓደጋ ዘለዎ ቦታ ኣቲኹም ከም ዘለኹም ክትፈልጥዎ ደልየኩም። ካልኦት እውን ኣብ ካልእ ዓድታት ትነብሩ ናይ ዓድኹም ሕግታት ብፅቡቕ ብዓሚቑ ክትፈልጥዎ ይልምነኩም ማለት እዩ። ኣብዚ እቲ ትኸድዎ ዘለኹም ኣካይዳ ሲ 100 ብ100 ኢሌጋል ምዃኑ ክትፈልጡ ኣለኩም። Thank you ተስፋይ፣ thank you ብጣዕሚ ግዜኻ ወፊኻ ኦኬ ኢልካ ምምፃእኻ። መጀመርታ ነብስኻ ተላልዮም። ሕራይ፣ thank you መርሃዊት ነዚ ዕድል ዝሃብክኒ። መጀመርያ ስመይ ተስፋይ ስዩም ተስፋ ማርያም እዩ ዝበሃል፣ ወይ ከዓ ተስፋይ ተስፋ ማርያም። ኣብ ቶሮንቶ ካናዳ እዩ ዝነብር። ኣብዚ ዓዲ ካብ ዝመፅእ ብዙሕ ገይረ ኣለኹ፣ ዳርጋ 30 ዓመት ኮይኑ ኣሎ ማለት እዩ። ኣብ ኣስመራ እየ ተወሊደ፣ ኣስመራ ዓብየ፣ and then ከምኡ ገይረ ከዓ ኣብ ካናዳ መፅየ ማለት እዩ። So ኣብ ኣስመራ ኣብዚ ዓዲ ካብ ዝመፅእ ከም ሰበይ ማለት ሓደ ትምህርቲ ከይደ ማለት እዩ። ናይ ኤሌክትሪካል ኢንጂነሪንግ ፕሮግራም ኣብ ዩኒቨርሲቲ ኦፍ ዋተርሉ ግራጁዌት ገይረ። ዝሓለፈ ካብ 98 ኣትሒዙ ማለት እዩ፣ 22 ዓመት ከዓ ኣብኡ ፕሮፌሽን ሰርሕ ኣለኹ ማለት እዩ። ሕጂ ከዓኒ ዝሓለፈ 12 ዓመት ኣትሒዘ ከዓ ምስ ናይ ኦንታሪዮ ጋቨርንመንት ዝበሃል ናይ ጋቨርንመንት ኣብቲ ናታቶም ኣይቲ ዲፓርትመንት ኣብኡ እየ ትሰርሕ። ጆርጆ ድራር፣ ቴንክ ዩ ብጣዕሚ፣ ክብረት ተሃብካ። ዊኬንድካ ምስ ፋሚሊካ ተሕልፈሉ ሰዓት ሂዘካ ኣለኹ። ቴንክ ዩ ኢልካ ካብ ምምፃእካ ክብረት ተሃብካ። ብመጀመርታ ነቶም ዘይፈልጡካ መን ምኳንካ ኣላልዮም እሞ ሾ ክንቅፅል ኢና። ብሓፈሻ እኮ ኩሉ ሰብ ይፈልጠካ መብዛሕትኡ፣ ጀስት ኢን ኬዝ ተልዩ ገለ። የስ፣ መርሃዊት ሃፍተይ የቐንየለይ ኣብዚ ምዕዳምኪ። ሽመይ ጆርጆ ድራር ይበሃል። ኣብ ስዊትዘርላንድ እየ ዝቕመጥ፣ ልዕሊ 12 ዓመት ገይረ ኣለኹ። 2008 መወዳእታ እየ መፅየ ኣብዚ። ኣይ ቲንክ ካልኣይ ሃገረይ ስዊትዘርላንድ እዩ ኮይኑ ዘሎ ሕጂ። ትምህርተይ ኣብ ዓውዲ ኢንተርናሽናል ማኔጅመንት እዩ። ባችለርን ማስተር ገይረ ብኡ፣ and ሜጀር ኤሪያ ናይ ስታዲ ናተይ ፋይናንስ እዩ ነይሩ። ዝሰርሓሉ ዝነበርኩ ዓውዲ እውን ኣብቲ ኮርፖሬት ወርልድ ብፋይናንስ እዩ። And then ካብ almost 2019 ድማ ኢንዲፐንደንት ናተይ ካምፓኒ ኣለኒ። And more ክፋል ናይ ስርሐይ ድማ ኣብቲ ኮሚዩኒቲ ናይ ሕብረተሰብና ቤዚክ ኖውሌጅ ወይ ከዓ እቲ ሕብረተሰብ በተሓሳስባ ክሕይለሉን ክምዕብለሉን ይኽእል እዩ ዝብሎ ኣብ ኩሉ ኩርናዓት ናይ ህይወት፣ ገሊኡ ካብቲ ናተይ ኤክስፐርቲዝ፣ ገሊኡ ድማ ካብ ካልኦት ኤክስፐርትስ ኣምፅየ I try to share some stuff ንሰብ ክሕግዝ እዩ ዝበልክዎ። And I have also my private courses in ናተይ ኣካደሚ ኣለኒ። So ነቲ ሰብ more in depth ኣብ ፋይናንሻል ኤሪያ ቁሩብ ክዓቢ ዝደሊ፣ ክርዳእ ንዝደሊ ክሕግዝ ዝፍትን ማለት እዩ። ስለዚ ቤዚክሊ ከምዚ ይመስል ብሕፅር ዝበለ ናባኻ። ቴንክ ዩ ፀገዘኣብ ተኽለ፣ ግዜኻ ወፊኻ ኦኬ ኢልካ ነዚ ነገር እዚ ንስኻ እውን ድምፅኻ ክተስምዕ ምምፃእኻ። ብመጀመርታ መን ኢኻ፣ እንታይ ትገብር፣ ገለፀሎም እሞ ሽዑ ክንቅፅል ኢና ናብቲ ፖይንት። ኦኬ፣ ያ፣ ስመይ ፀገዘኣብ ተኽለ ይበሃል። ዳርጋ ኣብ ዝሓለፈ ግዜ ኣብ ፌስቡክ ብዝፀሓፍክዎ እዩ እቲ ሓሳብ ተላዒሉ ዘሎ። ያ፣ ሕጂ ኣብ ኖርወይ ተቐማጣ እየ፣ ኣብ ከተማ በርገን እቕመጥ። ፋርማሲ የፅንዕ ኣለኹ ብዚ ሕጂ ሰዓት። ዝተምሃርኩሉ ዳርጋ ባክግራውንድ እንተኢለ ከዓ እንተተመሊሰ ንድሕሪት ከዓ ኣብ ንእሽቶ ዓዲ፣ ንእሽቶን ምጭውትን ዓዲ እምበይቶ ትበሃል፣ ኣብ ንእስ ዞባ ማዓይኒ ማለት እዩ፣ ዞባ ደቡብ። ኣብኡ ተወሊደ፣ ቤት ትምህርቲ ወጋሕታ ተኸላቢ ትበሃል ተማሂረ ኤሌመንታሪ፣ ጁኒየር ቤት ትምህርቲ ሓዳስ ኤርትራ ሓዲዳ ተማሂረ፣ ሃይ ስኩል ከዓ እንዳባድረ ንኡሳን ኣሕዋት ካፕቺኒ መንደፈራ ማለት እዩ። ድሒርኡ ኣብ 19 ዙር ሳዋ ወሪደ፣ ነጥቢ ምፅአ ከዓኒ ኣብ ኮሌጅ ኦፍ ሄልት ሳይንስ ኣስመራ ማለት ተማሂረ። ትምህርቲ ኣይወዳእኹን ኣንፎርቹኔትሊ፣ ኣብ ራብዓይ ዓመት ገዲፈ ወፅየ ማለት ስደት። ሕጂ ግን ይምልኦ ኣለኹ ማለት እዩ። ኣብ መወዳእ ገፀይ ቀሪበ ኣለኹ። ቴንክ ዩ ናሆም፣ በቲ ግዜ ዘይብልካ ግዜ ነቲ ኮሚኒቲካ ክትሕግዝ ኦኬ ኢልካ ምምፃእካ፣ and እቲ ናትካ ድምፅኻ ኣገዳሲ ስለ ዝነበረ እዩ ኣነ ኮንታክት ገይረካ። ሲኒየር ኢኮኖሚስት ኢኻ፣ ብናይ ሚኒስትሪ ኦፍ ፋይናንስ ኢኻ ትሰርሕ ምሽ ዶ? ሕጂ ኻ ብሴንትራል ባንክ ኢኻ ትሰርሕ። Really proud ኤሪትራያን ከምኡ ኣብ ከምኡ ፅቡቅ ቦታ ክትርኢ ከለካ ትሕጎስ ኢኻ። You are a good ፅቡቅ ፒክቸር ኢኻ ንካልእ ኤርትራውያን ከማን ኣብቲ ናትካ ክበፅሑ። ሕጂ ብዛዕባ ናይ መሶብ ፍዮሪ ኮንታክት ገይረካ ነይረ። ቁሩብ ብናትካ ቪው ንስኻ ከ እንታይ ትብል፣ እንታይ እዩ ተረዲኡካ? What do you think ብዛዕባኡ? እወ፣ መጀመርታ ኩሉ ግዜ ሓደ ስኪም ወይ ሰብ ኣምፂኻ ገንዘብ ክትእቱ እንተኾንካ ኩሉ ግዜ ግሉፅ እዩ። ፒራሚድ ምዃኑ ሲ ሽዑን ሽዑን ክትፈልጦ ትኽእል ኢኻ። ብዙሕ መፅናዕቲ ወይ ግዜ ክትወስድ እውን ኣይድልየካን እዩ። ቁሩብ ርኢኻዮም ክዛረቡ ከለዉ ሲ ሰብ ኣምፂኻ ገንዘብ ክትእቱ ትኽእል ኢኻ ክብሉኻ ከለዉ ሽዑን ሽዑን ክትተሓሓዞ ትኽእል ኢኻ ምስ ፒራሚድ ስኪም ድብልዎ ብእንግሊሽ ማለት እዩ፣ ወይ ከዓ ፖንዚ ስኪም። ውዒሉ ሓዲሩ ሲ ናብ ክሳራ ደእትወካ ማለት እዩ። ውሑዳት ሰባት ኣብ ላዕሊ ደለዉስ ከመይ ገይሮም ብዙሕ ገንዘብ ይወስዱ። ሲስተም ወይ ስርቂ፣ ናይ ስርቂ ሲስተም እዩ ማለት እዩ። ሰደድኪለይ ሊንክ ናይ መሶብ ፊዮሪ ቁሩብ ሪአያ ነይረ፣ ጀሚረያ ነይረ ክሪያ፣ ብዛዕባ እንታይ ከም ዝኾነት ገለ ማለት እዩ። መጀመርታ ክጅምር ከሎ እቲ ዝገልፅ ታሽሙ ዝገልፃ እታ ሲስተም ማለት እዩ። ብናይ ህያባት ከም ዘለዎ ሕጂ ኩሉ ግዜ እንታይ ይገብሩ ኣብ ፖንዚ ስኪም፣ ሓንቲ ህያብ ወይ ሓንቲ ንብረት ወይ ሓንቲ ነገር ኣምፂኦም ከም ማስክ እዮም ዝጥቀሙላ ወይስ ከም መሸፈኒ ናይቲኣ ሰብሲ ከም ፖንዚ ስኪም ወይ ፒራሚድ ከም ዝኾነ ከይፈልጣ ምእንታን ኩሉ ግዜ ሓደ ማስክ ወይ ብትግርኛ እንታይ ክንብሎ ኢና፣ መሸፈኒ ወይ ትጥቀመሉ ማለት እዩ። ሕጂ ንሶም ከዓ ከምኡ ከም ህያብ ገይሮም እቲ ፎከስ ሲ ኣብ ሰብ ምምፃእ ጥራይ ከም ደይኮነ እዩ ክምስል ምእንታን። ቴንክ ዩ ሮቤል፣ ብጣዕሚ ክብረት ሃብካ ነዚ ነገር ንኮሚኒቲ ኮንትሪቢዩት ንክትገብር ፈቃደኛ ኮይንካ ብምምፃእካ። ብመጀመርታ ሮቤል መን እዩ ኣላልዮም እሞ ሽዑ ክንቅፅል ኢና። ኦኬ፣ የቐንየለይ መርሃዊት እዚ ዕድል ዝሃብክኒ። ኣነ ሮቤል የማነ ይበሃል። ኣብ ኣስመራ ተወሊደ ዓብየ። ሞር ዲቴይል ናይ ባክግራውንድ ይህበኩም። ኣብ መባእታ ቤት ትምህርቲ ኣብ ቤት ትምህርቲ ዳህላክ ተማሂረ። ድሕሪኡ ናይ ኤሌመንታሪ ስኩል ከዓ ኣብ ቤት ትምህርቲ ፍረ ሰላም፣ ሃይ ስኩል ኣብ ቤት ትምህርቲ ቀይሕ ባሕሪ። ኣብ 2001 ከዓ ኣስመራ ዩኒቨርሲቲ ጆይን ገይረ፣ ኣብ ዓውዲ ፊዚክስ ስጋብ ሳልሳይ ዓመት ተማሂረ ማለት እዩ። ካብ 2009 ከዓ ካብ ኤርትራ ወፀ፣ ስጋብ ሕጂ እውን ኣብ ስደት ኣለኹ ማለት እዩ። ካብ ኤርትራ ወፀ መጀመርታ ኣብ ኡጋንዳ ነይረ ንሓፂር እዋን። ካብኡ ናብ ዱባይ ሙቭ ብምግባር ኣብ ዓውዲ ፋይናንሻል ማርኬት ስራሕ ጀሚረ ማለት እዩ። ልዕሊ 2 ዓመት ዝኸውን ኣብ ዱባይ ኣብ ዓውዲ ፋይናንሻል ማርኬት ኣብ ኦፕሽን ትሬዲንግ፣ ኣብ ኦፕሽን ኤንድ ፊቸርስ ትሬዲንግ፣ ኣብ ክሩድ ኤንድ ጎልድ ድሕሪ ምስራሕ ኣብ 2012 ከባቢ ብምዕፃው ናይታ ዝጥቀመላ ነበርኩ ብሮከርስ MF ግሎባል ትበሃል ማለት እያ። ሳም ኣብ ኣሜሪካ ምስ ዓፀው እቶም ሓደሽቲ ዝመፁ ብሮከርስ ፎር ሳም ሪዝንስ ናይ ኤርትራ ዝነበረ እገዳታት ስለ ዘይተቐበሉኒ ካብኡ ነቲ ስራሕ ኣቋሪፀ ንጁባ ሳውት ሱዳን ኣትየ ማለት እዩ። ኣብ ጁባ ሳውት ሱዳን ከዓ ኣብ ካልእ ዓውዲ ክሰርሕ ድሕሪ ምፅናሕ and then ኣብ 2015 ናብ ዱባይ ከም ብሓድሽ ሙቭ ምስ ገበርና ምስ ተመርዓኹ ማለት እዩ። ኣብኡ መፅአ ከም ብሓድሽ እቲ ኣካውንት ኣክቲቬት ብምግባር ኣብ ትሬዲንግ ተመሊሰ ማለት እዩ። ካብኡ ስጋብ ሕጂ ከዓ ኣብ ትሬዲንግ፣ ኣብ ፎሬክስ ማርኬት፣ ስቶክ ማርኬት ኤንድ ኦፕሽንስ ማርኬት ከዓ ኣክቲቭ ትሬደር ኮይነ፣ ደይ ትሬደር ኢንፋክት ኮይነ ይሰርሕ ኣለኹ ማለት እዩ። እቲ ቀዲሙ ዝመፀኒ ቀልጢፈ ምስ ረኣኽዎ፣ I mean፣ እንታይ እዮም ዝብልዎ ዝፀዓዱ money doesn't grow on stone ድዩ ከምኡታት tree doesn't grow on stone ዝበሃል ኣሎ። ዝኾነ ነገር ሲ ካብ ዘረ ተበጊሱ ክንድኡ ዝኣክል ሪተርን ዳርጋ 700 ካብ 100 ፐርሰንት እዮም ዝብልዎ ዘለዉ። ስለዚ እቲ ፖሲቢሊቲስ እንታይ እዩ? 500 ከፊልካስ ድሕሪ 4 ሰሙን ኣብቲ 21 መዓልቲ 4000 ኮይኑ ይመፀልካ። So ክሪኦ ፈቲነ። And then ብዙሕ እኳ ሪሰርች ገይረ ተደይኮንኩ ሲ ኣብኡ ከለኹ ተረዲእኒ እቲ some kind of scam ዓይነት ዝተተሓዘ ኮይኑ። And ካብቲ ኣነ ናተይ ርእይቶ ጥራሕ ክህብ እንታይ ኣለዉ ካልኦት ከ ብዛዕባ እዚ ዝብልዎ ኢለ ሰርች ገይረ፣ ኢንዲፐንደንት ማለት እዩ። ብጀካ እቲ ናትኪ ፕረዘንቴሽን ዘይኮነስ ካብኡ ወፃኢ ካልኦት ዝብልዎ ሓደ ሓደ ዌብሳይት ረኺበ። And ከምቲ ዝተረዳእኒ ከዓኒ እዚ በዚ ኡጃማ ኮኦፐሬቲቭ ዝበሃል ግሩፕ ኣሎ ኣብ ዩቱብ፣ ዋላ እቲ ናቱ ሊንክ ክሰደልኪ እየ። And እቲ ኣዘራርባ እንታይ እዩ? ንስኻ 500 ትኸፍል፣ ድሓር ሓደ ሰብ ክልተ ሰብ ተምፅእ፣ ድሕሪ 3 ሰሙን ከዓኒ እቲ 4000 ኮይኑ ይመፀካ፣ ስጋዕ ማክሲመም 4000 ይብል ኣሎ። ድሓር ትወፅእ፣ እቲ ካልእ ሰብ ይወስዶ፣ መሊስካ ከዓ እቲ 500 ዝተኸፈልካ ከዓኒ ተመሊስካ ትህቦም ማለት እዩ። ስለዚ እንተ ደኣኒ ብዓይኒ ሓቂ ክሪኦ ኮይንና ያ 800 ሰብ፣ ሸሞንተ ሰብ ንዓይ 500 ተሂቦምኒ ልክዕ 4000 ኣብ ጅባይ ክኣቱ ክእል እየ። ኣነ ከዓኒ ካብኡ ከዓ 500 ከፊለ ወፂአስ 3500 ከሲበ ኣለኹ ማለት እዩ። እንታይ ግን ኣሎ፣ ከመይ ጌርካ ኢኻ ኩሉ ግዜስ ሸሞንተ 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 ዝኸፍሉ ብቐፃሊ ክትረክብ ትኽእል ማለት እዩ። ስለዚ ነቶም ሒዞም ዝኸዱ ልክዕ መኽሰብ እዩ። ኣብ መጨረሻ ግን ውዒሉ ሓዲሩ እዚ ነገር እዚ መወዳእታ ክበፅሕ እዩ ማለት እዩ። ሶ ንኣብነት ኣነ ክኣቱ ከለኹ ምናልባት ንሰበይተይ ንሓፍተይ ከእትዎ ንኽእል እየ። ድሕሪ 4 ወርሒ ገንዘበይ ሒዘ ክወፅእ ክእል እየ። ተመሊሰ ከዓ ንሳተን ከዓ ከምኡ ንሰብኣየን ንዘመደን ንሓወን ከምኡ እየን። ድሕሪ 3 4 ወርሒ ምስ ከድካ ግን እቶም ትፈልጦም ሰባት ከማን ክውድኡ እዮም፣ እቶም ብቐረባ ትፈልጦም ማለት እዩ። ሽዑ ካብኡ ሓሊፍካ ንሳቶም ሽዑ ሸሞንተ ሰብ ክረኽቡ ስለ ዘይክእሉ እቲ ክሳራ ብኡ እዩ ዝመፅእ። ሶ ዝኾነ እቲ ስኪም ዝበሃል whatever the Ponzi scheme ከዓኒ ከምኡ ዓይነት መልክዕ እዩ ዘለዎ። ሕጂ ያ፣ I think እዚኣ ካምፓኒ እዚኣ ንሓያል ግዜ ገይራ ኣላ። ካብ ብዙሓት ሰባት ሕቶ ይመፀኒ እዩ፣ ከመይ ኣብዚ ኢንቨስት ክንገብር ዶ ገለ ይብሉኒ። ኣብቲ መጀመርያ ዝኾነ ሰብ ኣብዚ ካምፓኒ እዚ ኢንቨስት ክገብር ዶ፣ ስፔሻሊ ኣነ ናይ ኢንቨስትመንት ኣድቫይስ ስለ ዝህብ ኣብቲ ፕሮግራም ናተይ፣ ኣብዚ ኢንቨስት ክንገብር ዶ፣ ኣብ ኣማዞን ኢንቨስት ክንገብር ዶ፣ ኣብ ቴስላ ኢንቨስት ክንገብር ዶ ክብሉኒ ከለዉ እውን ኣድቫይስ ስለ ዝህብ፣ ከምኡ ኣድቫይስ ክህቡኒ ከለዉ መጀመርያ what is the product or service፣ እንታይ እዮም፣ እንታይ ፕሮዳክት ላይን ናቶም ኢኻ ትብል፣ ሎጂካል ኮሽን እዩ እዚ። ስለዚ እታ ካምፓኒ ሲ እንታይ እዩ ፕሮዳክት ናታ ወይ እንታይ ሰርቪስ ናታ ኢልካ ኢኻ ትሓትት መጀመርያ ማለት እዩ። ሶ ሕጂ እዚ ቁሩብ ትለይ መብዛሕትኡ ሰብ ኣብ መንጎ እውን ኣሎ፣ ፕሮዳክት ኦር ሰርቪስ ዘይብሎም ካምፓኒታት ከለዉ እንዲዮም፣ ከም በዓል ፌስቡክ ይብሉኻ ፎር ኤግዛምፕል፣ ከም ኤግዛምፕል ማለት እዩ። በት ፌስቡክ ፕሮዳክት ን ሰርቪስ ናቱ ንሕና ኢና። ምክንያቱ ፌስቡክ ኣነ ሕጂ ካምፓኒ ስለ ዘለኒ ፕሮሞት ይገብር እየ ፕሮዳክትስ ናተይ። ናብ መን ፕሮሞት ዝገብራ? ገንዘብ እየ ዝኸፍሎም ንፌስቡክ፣ ንሳቶም ድማ ነቶም ኣነ ታርጌት ዝገብሮም ሰባት ኣድቨርታይዝ ይገብሩለይ ማለት እዩ። ስለዚ there is a service፣ ዝሽየጥ ሰርቪስ ኣሎ። ጉግል ከምኡ እዩ። ስለምንታይ ኣብ ዘለኻዮ ኣብ ጉግል ጉግል ኢልካ ንብረት ትረክብ ብናፃ? ብናፃ ዝበሃል የለን። ምክንያቱ ንስኻ ጉግል ክትገብር ከለኻ ነቲ ናትካ ጉግል ናይ ምግባርካ ዝደልይዎ ካምፓኒታት ስለ ዘለዉ ንሳቶም ድማ ይኸፍልዎም ንጉግል ማለት እዩ። ሶ ኩሉ ግዜ ክትፈልጦ እቲ ፕሮዳክት ወይ ሰርቪስ ዝበሃል ደሊኬት እውን ክኸውን ይኽእል እዩ፣ ክርዳእካ ዘይክእል። ግን ኣብዚኣ ካምፓኒ እዚኣ I didn't find any product, any service። እዚ ሕጂ MLM ወይ ከዓ እዞም ኔትወርክ ማርኬቲንግ ዝበሃሉ ብመሰረቱ እንታይ እዮም ዝብሉ? ንሕና እቲ ንብረት ኖርማል ሓደ ፕሮዳክት ንኣብነት let's say ቴሌፎን ትሸይጥ ተኮይንካ ብቴሌቪዥን ኣድቨርታይዝ ክትገብሮ ትኽእል፣ ብኢንተርኔት ኣድቨርታይዝ ክትገብሮ ትኽእል። MLM ግን እንታይ ንብል? ወርድ ቱ ወርድ፣ ካብ ሰብ ናብ ሰብ ኢና ኣድቨርታይዝ ንገብሮ ኢና ዝብሉ። ስለዚ ኣቅሓስ ኣለዎም እዩ ኣድቨርታይዝ ዝገብርዎ። እቲ ኔትወርክ ማርኬቲንግ ሲ ብኸምኡ እዩ ዝሰርሕ። እዚኣቶም ግን ኣቅሓ እውን የብሎምን። So like pretty much ገንዘብካ ሂብካ ምፅባይ እዩ። And ኣብዚ ሕጂ ቀደም ኣብ ኣሜሪካ ኣብ ዝሓለፈ I think ኣብ 80s or 90s ሓደ ዓብዪ ፋይናንሻል ስኪም ክሳብ ሕጂ ብተደጋጋሚ ዝረአ ዓብዪ ስኪም ነይሩ። እንታይ ይገብር ነይሩ? ሽሙ ሕጂ ይዝክሮን እየ። መርሃዊት ገንዘብካ ሃበኒ ኢሉ 10% ሪተርን ክበኪ ይብለኪ። ገንዘብኪ ሲ ብ10 ኣርቢሐ ክበኪ ወይ ከዓ 100 ተሂብክኒ 110 ንዓመተ ክበኪ ይብለኪ። 100 ትብዮ። ከይዱ እንታይ ይገብር? ነቲ ቅድሜኺ ዝሃቦ 110 ሂቦ 90 የትርፍ። And then the next ሰብ ይመፆ ምሽ፣ ሃበኒ ንዓኻ 110 ክበካ ይብሎ፣ 100 ሂቦ 90 ኣትሪፉ 100 ነቲ ሂቦ። ከምዚ እናገበረ ይኸይድ ነይሩ። ኣብ መወዳእታ ግን መወዳእታ ከም ዘለዋ እታ ጌም ፍልጥቲ እያ። ኣብ መወዳእታ ብሮክ ኮይኑ ኣብ እስር ቤት ኣሎ ሕጂ ማለት እዩ። I think you can Google this። ኣብ ኣሜሪካ well known financial scheme ዝነበረ እዩ። Yeah, the Ponzi. Yes, and this was sophisticated ነገር እዩ ነይሩ። So እንታይ ማለት እዩ? ኣብ መወዳእታ እቲ ናይ መሶብ ፊዮሪ very very light version ናይዚ ዝመስል፣ ገንዘብካ ሃበና ድሕሪ ቁሩብ ክመፀካ እዩ። ካብ መን ወሲዶም? ካብ ድሕሪኻ ዝመፁ ወሲዶም ክቡኻ እዮም፣ right? So ድሕሪኻ ዝመፁ ሰብ ስለ ዘለዉ ኢኻ ትወሃብ ዘለኻ። So እንተዘይመፅዮም you're not gonna get anything። And በቲ ትፈልጥዮ ኤክስፖነንሻል ንታሕቲ ገፅና ክንከይድ ከለና ብዝሒ ሰብ ስለ ዘሎ ኣይረኽቡን እዮም። ዝበዝሑ ሰባት እዮም ክኸስሩ። ዝበዝሐ ሰብ እዩ ዝኸስር ኣብዚ ቢዝነስ እዚ። ምክንያቱ ኣብ ዕዳጋ ተሸይጡ ዝመፅእ ንብረት የለን፣ ንዕዳጋ ዝወሃብ ሰርቪስ እውን የለን፣ ወይ ድማ ካልኦት ካምፓኒታት ነዚ ሰርቪስ ንክረኽባ ኢለን ዝኸፍልኦ የለን። ስለዚ ቤዚካሊ ስርቂ እዩ እዚ። ያ፣ ሕጂ ብዛዕባ መሰረቱ እቲያ ካብ መሰረቱ እውን እታ መበገሲ ፅሑፈይ ማለት ምስ ጀመርኩ ዝሓሰብክዋ ሲ ከምዚ ብመደብ ነቲ ቪድዮታቶም ክሰምዖ ተገዲደ። ስለምንታይ እቲ ዘታልልዎ እቲ ዘረባታት ክሕዞ ተገዲደ ማለት እዩ። ስለምንታይ መወዳእታስ ከም ካብ ተመኩረና ካብ ገለሲ ኩሉ ዝዛረብ ንኣብነት ትስካምሲ ቀሊል ኣይኮነን። ክትዛረብ ኣለካ ፅቡቅ ገለ ነገራት ኣንጎሎታት ገለ ከተቐምጥ ኣለካ ሰብ ዘደናግሮ ገለ ማለት እዩ። ሕጂ ግዜ ሂበ ክሰምዖ ተገዲደ እቲ ኩሉ ዝብልዎ ማለት እዩ። ሕጂ ብዙሕ እዩ ዝበሃል። ሕጂ ክዛረቦ ዝደሊ ግን እዚ ካብ ወለዶ ናብ ወለዶ ዝኸይድ እዩ። እዚ ምህብተሚና እዩ። እዚ በቃ ናይ ኣሜሪካ ዝመፀ ሓሳብ እዩ። በቃ ክንህብትም ኢና ካብ ወለዶ ናብ ወለዶ ከዓ ትብል ምስ ሰማዕኩ ከምዚ ማራ ተቢለ ማለት እዩ፣ ተተንኪፈ ማለት እዩ። ስለምንታይ ካብ ወለዶ ናብ ወለዶ ዘይኮነሲ ብዙሕ ዓመት ኣይትኸይድን እያ እታ መስርሕ ከምታ ዝብልዋ ከክልተ ሰብ እንዳእተኻ እንተኸይድካ ማለት እዩ። ሕጂ ከመይ ዝሰርሕ፣ ሓደ ኢላ ትጅምር ሓንቲ ሰንበት ማለት እዩ። ከክልተ እንዳእተኻ ኤክስፖነንሻል ግሮውዝ ናይ ሰብ ስለዝኾነ ኤክስፖነንሻል ኢኻ ተእቱ ዘለኻ። 2 2 2 8 16 32 እንዳበልካስ ንኤርትራ ብሕሳብ 8 ሚልዮን ኣብቲ ፌስቡክ ፅሒፈ ዘለኹ 8 ሚልዮን ተሓሲብናያስ ምናልባት 8 ሚልዮን ዝሓሰብክዎ እቲ ምስቲ ዝመፃለይ ቁፅሪ ንክሰማማዓለይ ኢለ ከምኡ ተመሪፁ። 8 ሚልዮን እንተኮይኑ ብዝሒ ኤርትራ ሲ 22 ሰናብቲ ጥራሕ የድልየካ። እዚኦም ነፍሲ ወከፍ ሰንበት ግን ሰብ ከይሰኣንካ ክትቅፅል ኣለካ። ክክልተ ነፍሲ ወከፍ ሰብሲ ምስ ጀመረስ እንዳእተወ ክኸይድ ኣለዎ። ሕጂ ማለት ሲ እቲኣ ናይ ጀነሬሽን ምባል ክሳብ ዓድና ማለት ሲ ከቢዳ ሕጂ እታ ዘረባ ብኸምኡ እሞ ኤርትራ ምስ ወዳእካያ ከዳ እሞ እንታይ ክበሃል እታ ጀነሬሽን ኣብቂዓ እንድያ ብዝብል ሓሳብ ማለት እዩ ከምዚ ተላዒለ ማለት እዩ። ሕጂ ንሱ በቃ እዚ ናይ ከምዚ ናይ ገምጋም ስታቲስቲክስ ኣይኮነን እቲ ፎርሙላ እቲ ናይ ኤክስፖነንሻል ግሮውዝ ኩሉ ሰብ ዝፈልጦ እዩ። ናይ ማትስ እዩ፣ ዘይቅየር ደረቕ ሕጊ እዩ። ስለዚ ኣብ ውሽጢ 21 መዓልቲ 8 ሚልዮን ሰባት ክንበፅሖም ንኽእል ከክልተ እንዳእተና እንተኸድና ማለት እዩ ነፍሲ ወከፍ ሰብ። ድሕሪኡ ዳ እንታይ ከጋጥም እዩ? ድሕሪ 22 ሰንበት ኣብ መበል 22 ሰንበት ዝኣትዉ ሓደሽቲ ሰባት ኣርባዕተ ነጥቢ ገለ ሚልዮን ይኾኑ ማለት እዩ። በዚ ሰሪሐ ዘለኹ ኣብቲ ፌስቡክ ዘሎ በዛ ናይ ቁፅሪ ኤርትራ ማለት እዩ ተሓሲባ ዘላ። ኣብ መበል 23 ሰንበት ከተኽትብ ተኾንካ እታ መስርሕ ክትቅፅል ተኮይና 8 ሚልዮን ክትረክብ ኣለካ። ኦረዲ 22 ሚልዮን ኣብ 22 ሰንበት 8 ሚልዮን በፂሕካ ኣላ፣ ሸሞንተ ነጥቢ ገለ ከምቲ ናይ ኤርትራ ብዝሒ ማለት እዩ። ክትቅፅል ተኾንካ ከዓኒ 8 ሚልዮን ክትረክብ ኣለካ፣ ዕፅፊ ናይቶም ኣብ 22 ዝኣተዉ ሰባት ማለት እዩ። 4 ሚልዮን ገለ ስለ ዝኣተዉ። ሕጂ እንታይ ኢኻ ድሕሩ ክትገብር? ኣበይ ኣሎ እቲ ሳስቴናብል ወይ ናይ ጀነሬሽን እዩ ዝበሃል ናይ ሸፈጥ ዘረባስ ኣበይ ትረኽቦ ድሕሩ? የለን። ሕጂ ካብኡ ተበጊሰ እየ ነቲያ ማለት እቲ ሕጊ ደረቕ ናይ ማትስ ፎርሙላ ስለ ዝኾነ ክንቅይሮ ይንኽእል ኢና። ምናልባት ዝረአ እንተኮይኑ ክረአ ይከኣል እዩ፣ ዋላ ኣብቲ ቪድዮ ዋላ ኣብቲ ፅሑፍ ስለ ዘሎ እቲ ፎርሙላታት። ካብኡ ተበጊሰ እየ ነቲ ኩሉ ሓሳባት እቲ ማለት ኣብ 22 ሰንበት ደው እንተልካ ከ እንታይ ማለት እዩ ኢልካ ከዓ ትሓስብ። ኣይቀፀለን ማለት እንታይ ማለት እዩ? እቲ 22 ሰንበት ዝኣተወ፣ እቲ 21 ሰንበት ዝኣተወ 2 ሚልዮን ገለ፣ እቲ 21 ሰንበት ዝኣተወ መበል 21 እየ ዝብል ዘለኹ ዝኣተወ ሓደ ነጥቢ ገለ ሚልዮን ኣበይ እንታይ እዮም ክኾኑ? 500 ተበሊዖም። እሞ እዞም ሰባት እዚኦም ከ ክንደይ እዮም ከ እዞም ሰባት እዚኦም? እቶም በሊዖም ዘለዉ ክንደይ እዮም? እቶም ተበሊዖም ዘለዉ ክንደይ እዮም? ሕጂ ንሱ ፅሒፈ ኣለኹ፣ ምናልባት ኣብ ቀፃሊ ምናልባት ክንመፆ ንኽእል ኢና። ዌል፣ እዚ ፕሮዳክት ዘይብሉ ሰርቪስ ክርኢ ከለኹ ዴፊነትሊ ምሽ ኣሎ ኣነ ብናተይ ማለተይ ናብ ፖንዚ ስኪም እየ ቀዲመ ዝኸይድ ወይ እዚ ፒራሚድ ስኪም ንብሎ ማለት እዩ። ምክንያቱ ሓደ ቢዝነስ ቆይሙ ከም ቢዝነስ ኢንቲቲ ቆይሙ ኣብ ኦፕሬሽንስ እንተሎ እሞ ንስኻ ከዓ ኣብቲ ዓውዲ ኣብቲ ቢዝነስ ኢንቨስት ጌርካ ረብሓ ትረክብ ተኾንካ ቀዳማይ ክትጥምቶ ዘለካ እቲ ኢንቨስት ትገብረሉ ዘለካ ካምፓኒስ እንታይ ፕሮፊት ሜኪንግ ካምፓኒ ድዩ? ሬቨኒው ኣለዎ ድዩ? ካብ ምንታይ ዝመፀ ሰልዲ ኢኻ ንስኻ ከዓ ተመቃላይ ትኸውን ዘለካ ክትሓቶ ዘለካ ሕቶ እዩ እዚ። እሱ እንተዘይብሉ ንዓይ ከም ላይክ ከም መጠራጠሪ ነጥቢ ይኮነኒ ማለት እዩ። ዝመፅእ ዘሎ ሰልድስ ካበይ ዝመፀኒ ዘሎ? ካብ ሰባት ድዩ ዝመፀኒ ዘሎ ካብ ፕሮዳክት? ከምዚ ጠቐስክለይ እንተ ፕሮዳክት ወይ ሰርቪስ ተዘይብሉ ግን ቶታሊ ንዓይ ፖንዚ ስኪም እዩ። ምክንያቱ ሰብ ከምፅእ ኣለኒ፣ ካብ ሰብ ተቐቢለ እየ ሰልዲ ነቲ ሓደ ሰብ ከስክረሉ ዘለኒ ማለት እዩ። ተረዲኽኒ? Yeah, absolutely. ፖንዚ ስኪም ብኸመይ ክትገልፆ ወይ ገለ ሰብ ኣሎ ደይርድኦ ፖንዚ ስኪም እንታይ ምዃኑ። Sometimes it's good clear ምግባሩ ከማን ነው። ኦኬ። ፖንዚ ስኪም እቲ ኦሪጂናል እቲ ቃል ካብ ቻርለስ ፖንዚ ዝበሃል ኣብ 1920 ኣብ ኣሜሪካ ዝነበረ ኢንቨስተር እዩ ተወሲዱ ማለት እዩ። ድሕሪኡ እንታይ ዝገብር ነይሩ ቻርለስ ፖንዚ? ኣብ 1920 ኣብ ኣሜሪካ ናይ ቴምፕር ሴልስ ኣቂሙ ኤግዛጀሬትድ ዝኾነ ሪተርን ነቶም ሰባት መብፅዓ ይኣትወሎም ነይሩ ማለት እዩ። ኢንቨስት ግበሩ ክንዲ እዚ ከዓ ሰልዲ ክህበኩም እየ እንዳበለ ማለት እዩ። ኣብ ከምኡ ኣክቲቪቲ ነይሩ። ድሕሪኡ ድሕሪ እቲ ባስት ምስ ኮነ እቲ ናቱ ኣክቲቪቲ ኦብቪየስሊ ከዓ እዚ ከዓ ባስት ካብ ምንታይ ዝመፅእ ተልና ኣብ ኤኒ ፖንዚ ስኪም እቲ ክበፅሖ ዝኽእል ሊሚት ስለ ዝበፅሕ እዩ። ምክንያቱ ሎማዓንቲ ኣነ ሓደ ሰብ ከምፅእ ክእል እየ፣ እቲ ኣነ ዘምፃእክዎ ፅባሕ ሰብ ክውስኸለይ ይኽእል እዩ። ኣት ሳም ፖይንት ግን ኣብ ዴድሎክ ክንበፅሕ ኢና። ምክንያቱ እቶም ኣብ ከባቢየን ኣብ ዓለም ዘለዎም ሰባት ክውድኡ ክጅምሩ እዮም ማለት እዩ። ናይ ፖንዚ ሕጂ እዚ እቲ ሓደ ካብኡ ናይ ፖንዚ በዚ ከም ዝበልኩም ኣብ 20ታት ዝነበረ ሲስተማቲክ ዝኾነ ምዝመዛ እዩ ነይሩ። ድሕሪኡ ካልእ እውን ዝረኣናይ ከም ፖንዚ ስኪም ዝመፀ ኣብ ዓለም ከዓ ኣብ ሪሰንትሊ ናይ በርኒ ማዶፍ ዝበሃል ኣብ ዎል ስትሪት ዝነበረ ሰብኣይ ማለት እዩ። ንሱ ከዓ እንታይ ዝገብር ነይሩ? ንኣብነት መርሃዊት ንዓኺ የእትወኩ እሞ ሂጅ ሪተርን ክበኪ የብለኪ። እዚ ሰብ እዚ ግን ነቲ ሰልዲ ብልክዕ ኣበይ የውዕሎ ኣበይ ኢንቨስት ዝገብሮ ግን ዝፍለጥ ነገር የለን ማለት እዩ። And then ካልእ ሰብ ምስ መፀ ናይቲ ካልእ ሰብ ሰልዲ ንዓኺ ከም ፕሮፊት ኢሉ ንዓኺ ይህበኪ። እቲ ሰከንድ ዝመፅእ ዘሎ ሰብ ግን ክኽፈል እንተኮይኑ ድሕሪኡ ሰብ ክመፅእ ክእል ኣለዎ። ሕጂ እዚ እቲ ፍልልይ እቲ ቀንዲ ከነተኩረሉ ዘለና ባእታስ እዚ እዩ ይብል ኣነ። ምክንያቱ ኤግዚስተንስ ናይቲ ቢዝነስ ፕሮዳክት ወይ ሰርቪስ ተዘየለ እንተ መክሰብ ዘይገብር ሃልዩ ላይቭሊሁድ ናይታ ካምፓኒ ኣብ ተወሳኺ ሰብ እዩ ዝምርኮስ ማለት እዩ። እዚ ፖንዚ ንዓይ እቲ ዝተጋነነ ሪተርን ንሓደ ሰብ መብፅዓ ብምእታው እቲ ሰልዱ ግን ኣብ ዝኾነ መክሰብ ክገብር ዘይክእል ነገር ወይ ከየእተኻዮ ሒዝካዮስ ናይ ሰብ ሰልዲ እንዳሃብካ ምኻድ ጥራይ ማለት እዩ ንዓይ። ሰብ ገንዘብ ሰሪቑ ሰሪቑ እኮ ንነብሱ እዩ ዝህፍትም። እሱ ይርባሕ ኣሎ፣ እቲ ዝተሰረቀ ሰብ ከዓ ይኸስር ኣሎ ማለት እዩ። ስለዚ ሓደ ክልተ ሰባት ስለ ዝረብሑስ እቶም ካልኦት ሸሞንተ ከዓኒ ክኸስሩ እዮም ማለት እዩ። ስለዚ ኣነ እንታይ ዝብል እቲ ሰብ ክኣቱ ዝደሊ ይርኣዮ፣ እንተ ደኣኒ ዘዋፅኦም ኮይኑ ተሰሚዕዎ ምናልባት ጠጠው ዘብሎም ሰብ የለን ክኸፍሉ እዮም። ግን ክሓስብሉ ኣለዎ። ብሓፂሩስ ምስ ትቐርቦ ዘመድካ፣ ምስ ትቐርቦ ፈታዊኻ፣ ምስ ዓርክኻ ብፃይካ ኢኻ ክትበኣስ፣ በከስ ንሳቶም እዮም እቶም ናትካ ኣምፃዮም ዝብሉካ ማለት እዩ። ከምኡ ገይረ ስለ ዝረኣኹ ምናልባት I think ነቶም ጀመርቲ እዮም ፅቡቅ ኣሎ፣ ይኸይድ ክኸይድ እዩ ከዓ ስጋብ እቲ ሰብ ዝውዳእ ውዒሉ ሓዲሩ ግን ኣብ ሓደ ዕፁብ መንገዲ ክበፅሕ እዩ። ሽዑ እቲ ናቱ ሓቂ ክፍለጥ እዩ ማለት እዩ። ከምዚ ከም ገሊፅካዮ። Thank you ጆርጆ። እዞም ዝኾነ ሰብ ሕጂ ኣብ ከምዚ ንኸይጥቃዕ ኔክስት ታይም ምስ ካልእ ቢዝነስ ሞዴላት እዚ ጥዑይ ቢዝነስ ሞዴል እዩ እዚ ጥዑይ ኣይኮነን ኢሎም ከም ቼክሊስት ክሕዝዎ ዝኽእሉ ነገር ኣሎ ዶ? Yes, very brilliant question. ነዚኣ ምሕታት ከማ ምክንያቱ ነዚኣ ሓንቲ ካምፓኒ ንምቅዋም ወይ ንካልእ ካምፓኒ ንምቅዋም ኣይኮና ንገብሮ ዘለና። ሓፋሽ ክፈልጥ ክኽእል ኣሎ እቲ ህዝብናሲ ሓፈሻዊ ፍልጠት ወይ ከዓ ርድኢት ክህልዎ ክኽእል ኣለዎ። ንሰባት ከምዚ ዓይነት ሓሳብ ምስ መፁ ንዖም ብምኹናን ኣይኮንካን፣ እቲ ህዝቢ ብምንቃሕ ኢኻ ትቆፃፀሮ ከምዚ ዓይነት ፀገም። ስለዚ እንታይ ክግበር ዘለዎ ኩሉ ግዜ ኮመን ሰንስ ዝብልዎ ኣሎ። እንታይ እዩ ንስኻ ዝኾነ ቢዝነስ ዝኾነ ስራሕ ዝኾነ ዕድል ኣብ ገዛኻ ኳሕኩሑ ይመፀካን እዩ መብዛሕትኡ ግዜ። እዚ ንፁር ክኸውን ክኽእል ኣለዎ። ሓደ ሰብ ገዛኻ ደው ኢሉ 10 ግዜ ኣቕሓ ክበካ እንተኢሉካ ኣብኣ ክትጅምር ኣለካ ምጥርጣር መጀመርያ። So እዚ ሰብ እዚ ስለምንታይ ይድውለልካ ኣሎ? ኣንተቦ ንዘራረብ ፀኒሕና፣ ኖርማል ሕብረተሰብና ንፈልጦ ኢና። ስራሕ ኣምፃእና ሓውኻ ተባሂሉ ከሎ እውን ካልእ ሰብ ዝደሊ ኖርማሊ። ስለዚ ቀሊል ሕብረተሰብ ኣይኮነን። ንገዛ መፅዩ ኳሕኩሑ ገንዘብ ዝህብ ሕብረተሰብ ኣይኮናን። ዝገደደ ካልእ ዘይፈልጠካ ሕብረተሰብ መፅዩ ዕድል ክበካ ክፍትን ከሎ ከዓ ዝገደደ ማለት እዩ። ስለዚ እታ ቀዳመይቲ ክትፈልጣ ዘለካ፣ ሓደ ሰብ ደው ኢሉ ዕድል ክበካ እንተኢልካ ኣብኣ ከለካ ጥርጣረ ክትጅምር ኣለካ። መን እዩ ዝብለካ ዘሎ ክትፈልጥ ኣለካ። ኣብዚ ሕጂ ሓውካ ወይ ሓፍትካ ኮይኑ ስለ ዝመፅእ እቲ ሓደገኛ ክፋል ናቱ። ምክንያቱ እቲ ክመፀካ ከሎ እዚ ነገር እዚ ብትፈልጦን ትኣምኖን ሰብ እዩ ዝመፀካ። እቲ ዝኸፈ ክፋል ናቱ ከዓ ገንዘብ ምኽሳርካ ኣይኮነን፣ ሕውነትካ ስለ ትኸስር እያ መወዳእታ። እዚኣ ንዓይ ትሕዝነኒ እምበር ሰብ ገንዘብ ክኸስር ንቡር እዩ። ካብኡ ኢኻ ትምሃር። ቢዝነስ ትኸስር ትኸስብ፣ that's part of natural law ናይ ቢዝነስ እዩ። ከስር ትኽእል፣ ትከስብ ትኽእል። ትሕቶ ግን by definition ናይ ምኽሳር ክእለትካ ዝለዓለ ኮይኑ ዝተሰርሐ ጌም እዩ እዚ። ክትዕወት ዘይኮነስ እንተተዓዊትካ እውን ድሕሪኻ ብዙሓት ስለ ዝውፅዑ ዘለዉ ኢኻ ትዕወት ዘለኻ። ብዋጋ ናይ ካልኦት ኣሕዋትካ ኢኻ ትዕወት ዘለኻ። ኣነ ንኣብነት ሓሙሽተ ኣሕዋተይ እንተይተየዮም ናቶም ረሃፅ ወሲደ ዝዕወት ዘለኹ እምበር ካልእ ኣይኮነን ዝዕውተኒ ዘሎ። ስለዚ ክንጥንቀቕ ኣለና። ስለዚ እታ መጀመርያ ክንሓታ ዘለና ከምታ ዝበልና ሓንተቦ እንታይ እቲ ፕሮዳክት ነዚ ኢና ንሸይጥ ተኢሎምኪ፣ ግድ እዚ ኣቅሓ እዚ ኣነ ክገዝኦ ክእል ዶ፣ ኣነ ክጥቀመሉ ይኽእል ዶ ክንብል ኣለና። እዚ ፕሮዳክት እዚ ኣነስ ገዚአ ክጥቀመሉ ይኽእል ዶ? ንስኻ ገዚኻ ክትጥቀመሉ ዘይትኽእል ፕሮዳክት ኦር ሰርቪስ ስለምንታይ ንኻልእ ትሸጦ? ንስኻ ገንዘብካ ከተእትወሉ ዘይትኽእል ኣቅሓሲ ከመይ ጌርካ ንሰብ ትሸጦ? ጌጋ እዩ እዚ ንኣብነት። ስለዚ መጀመርያ ምናልባት ገንዘብ ከይህልወካ ክእል ነቲ ፕሮዳክት ክትገዝኦ፣ ግን ንስኻ ንክትገዝኦ ክትጥቀመሉ ትኽእል ፕሮዳክት ክኸውን ኣሎ ናብ ሓውካ ከተዝግሮ እንተኮይንካ። እዚኣ ኣነ ኩሉ ግዜ ዝጥቀመላ ከም ንዓይ ትውስነኒ ሕጊ ማለት እዩ። እታ ኣነ ዝነግራ ዘለኹ ሲ ኣነ ክነብራ ይኽእል ዶ? እታ ኣነ ዝኽሽና ዘለኹ መግቢ ኣነ ክበልዓ ክእል ዶ? ኣነ ዘይበልዓ እንተኮይነ ሕልና እንተለኒ ንካልእ እውን ክባ የብለይ። ስለዚ እዚኣ ነቲ ፈተና ነቲ ፕሮዳክት ቢዝነስ እዚ ፅቡቅ ድዩ ሌጂቲሜት ድዩ ኣይኮነን ክንብል ከለና ክንጥቀመሉ ዘለና ሕቶ እዩ። እቲ ካልእ ድማ መብዛሕትኡ ግዜ ንገዛኻ መፅዩ ገንዘብ ክበካ እየ ዝብለካ ነተን ዘለዋኻ ክወስደካ ዝደሊ እዩ። እዚኣ ክትፈልጥ ኣለካ። በዓል ገንዘብን በዓል ተመክሮን ተተራኺቦም ይብሉ። እቲ በዓል ገንዘብ ነቲ በዓል ተመክሮ ገንዘብ ሂቦ ተመክሮ ሒዙ ድማ ይተርፍ ይብሉ። ስለዚ ክትጥንቀቕ ክትክእል ኣለካ። እቲ ንዓኻ ዝመፀካ ዘሎ ዝፈልጥን ተመክሮ ዘለዎን እዩ። እንታይ እዩ ዝደሊ ዘሎ ግን? እተን ዘለዋኻ ገንዘብ እዩ ዝደሊ ዘሎ። ስለዚ ገንዘብ ክበካ ኣይኮነን ዝመፅእ ዘሎ፣ ሕማቕ ተመክሮ ክበካ እዩ። እዚኣ ክንጥንቀቀሉ ዘለና እዩ። እቲ ዝበለፀ ቢዝነስ፣ እቲ ዝበለፀ ስራሕ፣ እቲ ዝበለፀ ትምህርቲ ደኺምካ ደሊኻ ፅዒርካ ኢኻ ትረኽቦ፣ ብቐሊሉ እውን ኣይትረኽቦን ኢኻ። እሱ እንተኮይኑ ድማ at least you know this is something good። እንተዘየለ በገዛና እንተዝመፀና ንስራሕ ዘኽይድ ምክንያቱ ናይ ሃበና። ካልኣይ እቲ ዝመፀና ዘሎስ ክሳብ ክንዱ ቀሊል እንተኮይኑ ናባኻ ዘምፅእ እውን ኣይነበሮን፣ ካልኡ ክገብር ምኽኣለ ነይሩ። እቲ ቢዝነስ ፅቡቅ ቀሊል ዘዕቢ ነይሩ እንተዝኾን ንምንታይ ንዓኻ ይልምነካ ኣሎ? ባዕሉ እውን ከምኡ ክገብር ክእል ነይሩ። ስለዚ ኩሉ ግዜ ሪዝነብል ክንከውን ክንክእል ኣለና። እዚ ማለት ግን ሓንቲ ኣብዚኣ ክንፈላልያ ዘለና፣ እዚ ኔትወርክ ማርኬቲንግ ናይ ቀደም ዝነበረ መብዛሕትኡ ሕብረተሰብ ናይ ዓለም መንዩ ዝገደፎ እዩ። ንዓና ሓድሽ መሲሉና ዘሎ ክሸጥሉ ነቲ ሓሳብ ግን ከም ዲጂታል ቢዝነስ፣ ኦንላይን ቢዝነስ፣ ሓድሽ ቢዝነስ እናተባሃለ እዩ ዝመፅእ ዘሎ። ሓድሽ ኣይኮነን፣ እዚ ኣረጊት እዩ። ጥራይ ናይ ሓድሽ ነገር መሸፋፈኒ ተገይሩሉ ኣሎ። እንታይ እየ ዝፈርህ ኣነ? ብሰንኪ እዚ ሰንቢዱ እቲ ህዝቢ ኣብዚ ሕጂ ዘሎ ዓቢ ሬቮሉሽን ናይ ዲጂታላይዜሽን ንድሕሪት ከይተርፍ። ምክንያቱ ብተመን ዝሰንበደ ብልሕፂ ተደግመ ድዩ ገለ እዩ ዝበሃል፣ ምናልባት ተጋጊ ክህሉ ይኽእል እየ። ስለዚ ብሰንኪ እዚ ጌጋ ኣተሓሳስባ ካብቲ ቅኑዕ ኣተሓሳስባ ንኸይተርፍ እቲ ሕብረተሰብ ስግኣት ኣለኒ። ብኸምኡ ድማ ነዚ ዓይነት ኣተሓሳስባ ቻለንጅ ክንገብሮ ኣለና። ፅቡቕ ነገሩ ጥራይ ክፈልጡ፣ ነቲ ሕማቕ ድማ ኣላልዮም ኪኑ ንክሓልፉ ንምንቃሕ እዩ እቲ ሓሳብ ናትኪ። And I really, really, really ኣብ ልዕሌኺ ዓብ ኣድናቆት ኣለኒ ነዚ ሓሳብ እዚ። ከማኺ ዓይነት ሰባት ብጣዕሚ እዮም ዘገድስዎ እዚ ሕብረተሰብ። ምክንያቱ ሕብረተሰብ ብዘይ ፖሊስ ክነብር ኣይክእልን እዩ። ሓደ ኢንዲፐንደንት ሰብ፣ ናፃ ዝኾነ ሰብ፣ ምስ ኩሉ ዘይተሓሓዝ ሰብ መፂኡ ናይ ጆርጆ ቢዝነስ ጌጋ እዩ ክብል ክኽእል ኣለዎ። ምክንያቱ ኣነ ኩሉ ግዜ ቢዝነስ ናተይ ስለ ዝፈትዎ ፅቡቅ ኮይኑ ይስምዓኒ። ሰባት ድማ ሓደገኛ መዓስ እዮም ዝኾኑ? ብምሉእ ልቦም ቅኑዕ ዘለዉ እናመሰሎም ጌጋ ክገብሩ ምስ ዝኽእሉ። ኣብዚ ክንጥንቀቕ ኣለና። ገለገለ ሰባት ከታልሉ ከለዉ፣ ገለገለ ሰባት ግን ነቲ ጌጋ ቁኑዕ ኮይኑ ስለ ዝስምዖም እዮም ንሰብ ዝነግሩ። ሕጂ ካብ ልቦም እዮም ዝነግሩ። They can be genuine and genuinely wrong። እዚኣ እያ እታ ጥንቃቐ ዘድልያ። ሓደ ሰብ ብምሉእ ልቡ ስለ ዝተዛረበ ቅኑዕ ኣሎ ማለት ኣይኮነን። ኣብዚኣ ነዚ ከምዚ ዓይነት ሰብ ቻለንጅ ክገብር ዝኽእል፣ ጆርጆ ክጋገ ከሎ ካልእ ኣካል ሄይ ትጋገ ኣለኻ እንተዘይሰሚዐ ገንዘብ ሓደገኛ ስለ ዝኾነ፣ ንስኺ ድማ ነቲ ሰብ እቲ ካልእ ክፋል ናይ ጆርጆ ጌጋ ምዃኑ ዝእምን ሓበሬታ ክትህቢ ናፃ ፕረስ ኣለኪ፣ መሰል ኣለኪ። ካልኦት ሰባት ክሰምዑ ድዮም ኣይሰምዑን ናቶም ምርጫ ይኸውን። ስለዚ እቲ ናትኪ ተራ ካብ መጠን ንላዕሊ ኣገዳሲ እዩ፣ ንክትደፍእሉ ድማ ይሕብረኪ፣ የተባብዓኪ። ናይ ብዙሕ ሰብ ኣረኣእያ ፖንዚ ስኪም ኣይኮነን። ምክንያቱ በቲ ንሶም ዘረድእዎም ሲ እታ ስትራክቸር ከም ፍላወር ስለ ዝኾነት፣ እቲ ካብ ታሕቲ ንላዕሊ ድድይብ እቲ ናይ 500 ወርሒ ወርሒ ከዓ ደይ ከመይ ገይሩ ድይብ ከምዚ ሽፉን ስለ ዝኾነ ከምኡ ርድኢት ኣለዎ ብዙሕ ሰብ። ፖንዚ ስኪም ኣይኮነን ኢሎም እዮም ዝኣምንሉ። ንስኻ እንታይ ትብል ብዛዕባኡ? ያ፣ እዩን ፈረቓን እምበር እቲ ኮንሰፕት ሓደ እዩ። ብመሰረቱ ፖንዚ ስኪም፣ እዚ ፒራሚድ ስኪም ንብሎ ሲ ካብ ማለት ሲ ብሓደ ኢልካ ትጅምሮ፣ እንደገና ዝኾነ ናይ ቢዝነስ ኣሰራርሓ ኣብቲ ውሽጢ ዘይብሉ እንተኮይኑ ንሱ እዩ እቲ ሓደ እዩ ስራሕ ማለት እዩ። ዝኾነ ዝወፍር ንብረት የለን ኣብቲ ውሽጢ። ንኣብነት ብዙሕ ዓይነት ኣሎ። ሰብ ኣምፂኻስ ትኸስበሉ ስራሓት ገለ ኣሎ። ምናልባት ንግረ መገድናስ ትካላት ኣለዋ። ንኣብነት ሰብ እንተምፂኻ ሲ ንኣብነት ብዙሕ ሓንቲ ድኳን ብዙሕ ግዜ ትገዛላ ተኾንካ ሲ ንኣብነት ትጎድለልካ፣ ፍሉይ ትካላት ማለት ኣሎ። ይጎድለልካ እቲ ንዓኻ ማለት እዩ። ወይ ከዓ ሰብ እንተምፂኻሎም ከዓ ስለምንታይ ዓሚል ተምፃሎም ስለ ዘለካ ንዓኻ ቁሩብ ይጎድለልካ ማለት እዩ። ሕጂ ተስርሖም ኢኻ ዘለካ እቶም ትካላት ሲ ሰባት ዝገዝኡሎም ይረኽቡ ኣለዉ። ሕጋዊ ቢዝነስ እዩ ንሱ። ከምኡ ሰብ ብምምፃእካ ንእሽቶ ከምዚ ወርሓዊ ኣይኮንካን ትኸስብ። እዚ ግን ቢዝነስ ዝሰርሕ የለን። እንደገና ሰብ ጥራሕ ኣምፅእ ጥራሕ ኢኻ ትበሃል። ሰብ ጥራሕ ኣምፅእ ትበሃል ተኾንካ እንደገና ካብ ሓደ ጀሚሩ ከምዚ ኢሉ ዝኸይድ ተኮይኑ ንሱ እዩ፣ ካልእ ዋላ ሓንቲ ስም የብሉን። እንደገና ዓለም ኣነ እንታይ ኢለ ማለት ናይ መሶብ ወርቂ ናብ መሶብ ፊዮሪ ባ ሶሪ ምስ ረኣኽዋ ካብ ፖንዚ ከማን ናብ ፒራሚድ ስኪም ዝኸደት እያ። ምክንያቱ ኣብ ፖንዚን ኣብ መንጎ ፒራሚድ ስኪምን ፍልልይ ኣሎ፣ ኤቢት ፍልልይ ኣሎ ብዓይነይ ማለት እዩ ኣነ ክሪኦ ከለኹ። ምክንያቱ ኣብ ፖንዚ there is something guaranteed እብለካ እቲ ሰብ ማለት እዩ። ኣብ ፒራሚድ ግን ዝተፈላለየ ረቂቕ ዝኾነ ኣጠቓቕማ ብዙሕ ኣሎ። ከም ኣብነት እዚ ሕጂ ናይ መሶብ ፊዮሪ ኔክድ ፒራሚድ ስኪም ኢና ንብሎ። ምክንያቱ ወላ ሓንቲ ተኣሽሙ የብሎም፣ ፕሮዳክት ዝሸጥዎ የለን፣ ሰርቪስ ዝሸጥዎ የለን። ኦን ሰከንድ ከዓ እንታይ ኣለና ካልእ ከዓ እዚ ፕሮዳክት ቤዝድ ዝኾነ ከዓ ፕሮዳክት ቤዝድ ፒራሚድ ስኪም ንብሎ ከዓ ኣናዘር ሴክተር ኣለና ማለት እዩ። ሕጂ ኣነ ምስ ረኣኽዋ እዛ ናይ መሶብ ፊዮሪ ቶታሊ ኣብቲ ኔክድ ዝኾነ ወላ ሓንቲ ፕሮዳክት ኣይትርእየሉ ወይ ሰርቪስ ዘይትሰምዓሉ ሌቨል እያ ማለት እዩ። ምክንያቱ ቀዳማይ ከም ኢንቲቲ ቢዝነስ ረጅስተርድ ኣይኮነትን፣ ካባና ናባና ብኣና እንዳበለት እትኸይድ እያ። ንነፍሰይ ኣነ እንታይ ሓቲተያ፣ ዕቁብ ማለት ድያ እዚኣ ኢለ፣ ከምዚ ናይ ኣዴታትና ዕቁብ ንፈልጦ ባህላዊ ዕቁብ ማለት እዩ። ባህላዊ ግን ኣብ ውሽጢ ውሱናት ሰባት ዝዘውር እምበር ሰብ ስለ ዘምፃኻ እትረኽበሉ ትርፊ ከዓ ኣይኮነን። ናይ መሶብ ፊዮሪ ኣነ ክርዳእኒ ይከኣለን። ኢንፋክት ሞር ሰርች ምስ ገበርኩዋ ምስ ብዙሕ ናይ ዌስት ኣፍሪቃ ዝኸይድ ኣብዘን ድኻታት ሃገራት ዝዝውተር ኣብተን ካብ ሕግን ሬጉሌሽንስ ወፃኢ ዝኾነ ሃገራት ከዓ ዝውትርቲ ኮይና ረኪበያ ማለት እዩ። ዝተፈላለየ ሽም ኣለዋ። I don't know how many names it have, God knows። ስጋብ ሱሱ ዝብል SU SU ማለት እዩ ሽም ዘለዎን ካልኦት እውን ረኪበ ማለት እዩ። ኣብ ኣሜሪካ ኣብ FTC ኣትየ ቸክ ገይረ ኣብቲ ዌብሳይት፣ ኣብኡ እውን ተመሳሳሊ ቢዝነስ ኦፈር ዝገብራ ረኪበ ማለት እዩ። So I don't know ብልክዕ እንታይ እዩ እቲ ሓሳብ ናይ መሶብ ፊዮሪ ዘበገስዎ። ኣነ ምሻሎ ብናተይ ክሪኦ ከለኹስ it doesn't make sense at all። ኣብዚ እንታይ ኣሎ መስሉ፣ በታ ኩሉ ግዜ ደሕርቀኒ ናይዚ ፓርቲ ተልዩ ድሕዝነኒ ሕልሚዮም ዝሸጡ እምበር ንብረት ወይ ሰርቪስ ኣይኮነን። ሰብ ከዓ ሕልሚ ኣብ ሕልሚ እዩ ዝነብር። ሕጂ ኩሎም ከዓ ሕጂ በቲ ዝረኣኽዎ ክሪኦ ከለኹ እቲ ፕሮግራም ዘዳልዎ ገለ እቶም ኩሎም ኣብኡ ኣብ እምነት ኣብ ናይ መንገዲ ዓወት እቲ ናይ እተን ዴፊኒሽናት ምሻ ኣሎ፣ እተን ኪ ዴፊኒሽን ናይ ኣቲቲዩድ ጠባይካ እዩ፣ ከምዚ ክትከውን ኣለካ፣ እዚ ነገር ጠጠው ክብል እንተኮይኑ ንስኻ ኢኻ ጠጠው ተብሎ ገለ። እቲ ከምዚ ዓይነት ባህሪ ናይ ወዲ ሰብ ኣብቲ ሴሊንግ ክመፅእ ከሎ እቲ ሰብ እንታይ፣ ምክንያቱ ንስኻ ሕጂ ቢዝነስ ኦነር ኢኻ፣ ክንዱ እንዳሰበኽካ ዲኻ እትሸጦ ፕሮዳክትካ ንኣብነት? ሕጂ ኣብዚኣ it's again very brilliant question። እዚ ግዜ እዚ ገለ ካብቲ ሓደገኛ ዝገብሮ እሱ እዩ። ቢካዝ እቲ ብፍላይ ፀላዊ ሰብ ክጋገ ከሎ ሓደገኛ እዩ ዝኸውን። So that's what makes it tricky። ምክንያቱ ብተደጋጋሚ ኣነ ዝብሎ ኣብ ሶሻል ሚድያ ናይ ሕብረተሰብና ዝለዓለ ፅልዋ ዘለዎም እቶም ዝለዓለ ብቅዓት ዘለዎም ሰባት ኣይኮኑን። We have to be very careful here። ሰባት ብዙሕ ፈለው ዝገብርዎም ዘለዉ እቶም ዝበለፁ ናይ ሕብረተሰብና ኣይኮኑን። ብቀደም ከምኡ እዩ ነይሩ። ሓደ ሰብ ኣብ ዝለዓለ ደረጃ ብፍልጠቱን ብገለ መሊኡን እዩ ዝበፅሕ ነይሩ። ሎሚ ሶሻል ሚድያ ምፅእ ምስ በለ ቀልጢፉ ዝኣተወ እዩ ዝበለፀ ፕላትፎርም ዘለዎ። ስለዚ ኩሉ እቲ ፈለወር ዘለዎ ክንዱ ዝኣክል ክረደንሻልስ ኣለዎ ማለት ኣይኮነን። And ኣብዚ ሕጂ እዚ ከምዚ ዓይነት ፀገም ሞር መዓስ ክመፅእ ይኽእል ይብል ኣነ፣ ብዙሕ ሰብ ንላዕሊ ገፁ ይመፅእ ኣሎ፣ ከም ኣብ በዓል ዩቱብ፣ ኣብ በዓል ቲክቶክ፣ ኢንስታግራም፣ ፌስቡክ። And ዓብዪ ኢንፍሉወንስ ምስ ሃለወካ እቶም ፕላትፎርምስ ክንድኡ ዝግባእ ሪተርን የብሎምን። ስለዚ እዚ ሰብ እዚ ነዚ ፅልዋ እዚ ክጥቀመሉ ይኽእል እዩ። ጌጋ ነገር ሓንሳብ ኢሉ ሚልዮነር ክኸውን ይኽእል እዩ ሰብ እዚ፣ ምክንያቱ you can sell a lot፣ ብዙሕ ሰብ ፈለው ስለ ዝገብረካ። ንነዊሕ ኣይቅፅልን እዩ። ግን እዚኣ እታ ዴንጀረስ እንድሕሪ ከምዚ ፕላትፎርም ኣለካ ኮይኑ። ኣብዚኣ ድማ ካልኣይቲ ከነፅራ ዝደሊ፣ ሰባት ንዝኣምኑሉ ንዝጥቀምሉ ንብረት ዓው ኢሎም ኣብ ፕላትፎርም ምሻጥ ጌጋ ኣይኮነን። ቶኒ ሮቢንስ ፕሮዳክትስ ናቱ ይሸይጥ እዩ። There's nothing wrong with that። ኣፕል ፕሮዳክት ናቶም ይሸጡ እዮም፣ ዓብዪ ኣናውንስመንት ገይሮም። That's okay። እቲ ሕቶ ኣበይ እዩ ዘሎ? ከምዚ ዓይነት ፕላትፎርም ስለ ዘለካ ኣቢዩዝ ክትገብሮ ከለካ ኣብኡ እዩ ዘሎ እቲ ጌጋ። ነቲ ዘለካ ዝና፣ ነቲ ዘለካ ፎሎወር ኣቢዩዝ ክትገብሮ ከለካ፣ ምክንያቱ ሕግን ስርዓትን ክትሕሉ ክትክእል ኣለካ፣ ምክንያቱ ሓላፍነት እውን ስለ ዝኾነ። ስለዚ ኣነ ሕጂ ኣብቲ ናተይ ፕላትፎርም ዋላ እቲ ናተይ ፕሮግራማት ኤክስፕሊሲትሊ ከምዚ ዓው ኢለ ዘይኮንኩስ ቁሩብ ቀስ ኢለ እየ ክሸጦ ዝደሊ፣ ምርጫይ ስለ ዝኾነ እዩ። ግን I can also ዓው ኢለ ከብሎ ክእል እየ። እቲ ኣብኡ ይኮነን እቲ ዘሎ እቲ ሕቶ። ሰባት ካልእ ኣብዚ ኣነ ክብላ ዝደሊ፣ ንብረት ክትገዝእ ከለካ ዝኾነ ነገር ኣብዚ ሕጂ ዘለናዮ መድረክ ንጆርጆ ኣይኮንካን ክሰምዕ ዘለካ፣ ናይ ጆርጆ ተምሃሮ እንታይ ይብሉ ኢኻ ክትሰምዕ ዘለካ። እቲ ገንዘብ ዝኸፈለ ዓሚልሲ እንታይ ዓይነት ፊድባክ ኣለዎ? ኦንላይን ክትገዝእ ከለካ ብኣማዞን እቲ ዝሸጠልካ ዘሎ ዳ ኩሉ ግዜ ፅቡቅ እዩ ክዛረብ። እቶም ቅድሜኻ ዝገዝኡ ነቲ ንብረት እንታይ ይብሉ ግን ክትፈልጥ ኣለካ። እዚ it's very important። ኢቨን ነቲ ፊድባክ ጥራይ ዘይኮነ ደዊልካ እውን ክትረክብ ክትክእል ኣለካ። እንታይ ይብሉ እዞም ሰባት እዚኣቶም? ኣብዚኣ ከዓ ግን ጥንቃቐ። ኣብ ኔትወርክ ማርኬቲንግ ነቶም ቅድሜኻ ዘለዉ እንተደዊልካ እተው እዮም ክብሉኻ፣ ምክንያቱ ካባኻ እዩ እቲ መክሰብ። ኩሉ ተተሓሓዘ እዩ። ግን እንታይ ንክገብር እየ ደልየ ዘለኹ፣ ኩሉ ሰብ ንቅሓት የድልዮ እዩ። ቁሩብ ትለይ ቁሩብ ሶፊስቲኬትድ ክትከውን ኣለካ። ናኢቭ እንድሕር ኮይንካ ክትብላዕ ኢኻ፣ ክትቅተል ኢኻ። ስለዚ I think more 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 ሓበሬታን ንቅሓትን ጥንቃቐን ዘድልዮ ነገር እዩ። But ከም ጆርጆ ሰባት ፕሮዳክት ናቶም ኣብ ሶሻል ሚድያ መፂኦም ክሸጡ ጌጋ ኣይኮነን። እዚ ከም ሰባት ናቶም ንብረት ክሸጡ ኩሎም ዝገብርዎ ነገር እዩ። It's okay። እቲ ዓሚል፣ እቲ ዝገዝእ ዘሎ ሰብ፣ እቲ ሕብረተሰብ ግን ኤናይ ፅቡቅ ኤናይ ሕማቅ ኪኖቱ ዝዛረቦ ዘሎ ሰብ ክኸይድ ክኽእል ኣለዎ። ካብኡ ወፃኢ ከይዱ ዝተጋገየ ሰብ እውን ጌጋ ኣይኮነን። ምክንያቱ ገንዘብካ ከፊልካ ክትከስር ትኽእል ኢኻ። ኣነ እውን ይኸስር፣ ንስኺ እውን ትኸስሪ። እንታይ እቲ ፀገም ግን ብተደጋጋሚ ከምኡ ክትገብር የብልካን። ከም ሕብረተሰብ እሱ እዩ ዝሃስየና ንዓና። መርሃዊት፣ ንስኺ ዘምፃእኻዮ ሓሳብ ኣኽሲሩንስ ድሕሬኺ ንዝመፀኻ ከይደ ከስር ተኮይነ something is wrong with me። እዚ ኢና ድማ ከነወግድ ዘለና በሃላይ። ንውሕ ዝበለ መልሲ ዝበኪ ዘለኹ፣ ሶሪ። Yeah, no problem። ፅቡቅ፣ ቀልጢፉ ለውጢ ይደሊ ኣሎ። እስኻ ከም ፀጋ ከምቲ ዘዕለልከና ብዙሕ ጆርኒ ደሕለፍካ ሰብ ኢኻ። ዋላ ተኾለፍካዮ ከማንሲ መሊስካ ንድሕሪት ተመሊስካ ሕጂ መሊእኻ ከማንሲ ትቕፅል ኣለኻ። ነቲ ንኤርትራውያን ኣሕዋትና እንታይ ሪኮመንዴሽን ኣለካ ንስኻ? ያ፣ ሕጂ እቲ ሪኮመንዴሽን ዘለኒ ሓደ እዚ ማለት ሲ ሕጂ እዚ እቲ ዳርጋ ፍሉጥ እንዲ፣ ካልእ እውን ከምዚ ኢንትሪኬት ዝኾነ ኣሰራርሓ ዘለዎ ነዚ ዝመስል እውን ኣሎ። እቲ ኮንሰፕት ግን ሰብ እንዳምፃእካ ዝኾነ ንብረት ዘይወፍሮ እንተኮይኑ ናይ ዓመፅ ወይ ከዓ ናይ ሸፈጥ ወይ ናይ ምትላል ከም ዝኾነ ክፈልጥ ኣለዎ ነፍሲ ወከፍ ሰብ ማለት እዩ። ዝኾነ ኣብ ውሽጢስ ናይ ቢዝነስ ብውሕዱ ሲ ንኣብነት ናብ MLM ገለ ክንከይድ ኣይደለኹን ኣየድልን እውን ብዝያዳ ተዛሪብክሉ ስለ ዝኾንክ ቅድም ንስኺ ብብሉፅ መገዲ ማለት እዩ። ሕጂ ሰብ ዝኾነ ንብረት ዘይብሉ እንደገና ሰብ እንዳምፃኻ ጥራሕ ዝብል እንተኮይኑ በቃ እንተ ተጠራጢርካ ክኢላታት ናይ ቢዝነስ ናይ ዓውዲ ንግዲ ማለት እዩ ምሕታት ማለት ክሓትት ኣለዎ ዝኾነ ሰብ። ሕጂ እቲ ፀገም እንታይ እዩ ከም ተመኩረይ ኣብዚ ስራሕ እዚ ብግርህነት ቀሺ ኣሎ፣ ብግርህነት ፓስተር ትረኽቦ፣ ብግርህነት ሓደ ምሁር ትረኽቦ፣ ብግርህነት ኣሎ፣ ብፍልጠት ከ ኣለዉ ዝኣትዉ ማለት እዩ። ሕጂ እዞም ብግርህነት ሞዴል ኩሉ ግዜ የጋጌካ እዩ። መራሒ ኣማን እንተኾንካ ቀሺ ድዩ ፓስተር ድዩ እንተሎ ብኡ ወይ ሸኽ ድዩ እንተሎ ግድነት ንዓኻ ይፀልወካ እዩ። ስለምንታይ ንዕኡ ተኣምኖ ዓብዪ ኣለካ ካብቲ ካልእ ወገን ማለት እዩ። ሕጂ ከም ሓፈሻዊ ግን ቢዝነስ እንተኮይኑ ሰብ እንዳምፃኻ ቢዝነስ የለን። ስለዚ እዚኣ በቃ ሓንቲ ነጥቢ ክትህብ ኣለካ፣ ቀያሕ ክትህብ ኣለካ ሰብ እንዳምፃኻ ጥራሕ ቢዝነስ ተኮይኑ። ካልኣይ ክብሎ ዝደሊ ኣቲኻ ኦረዲ ኣቲኻስ መዓልትኻ በፂሓትካ መወዳእታ እቲኣ መስርሕ ደው ስለ ትብል ኣብ መወዳእታ ንስኻ ካብቶም ቁርሱሳት እትኾንካ እቶም መወዳእታ ደው ዝብሉ እትኾንካ ያ በቃ ናይ መወዳእታ ከም ዘጨንቕ የብልካን። ከምዚ ናትካ ሰነፍ እዩ፣ ናትካ ሕምቕ እዩ፣ ንስኻ ኢኻ ኣይ ናትካ ፀገም እዩ ገለ ክብሉካ ይኽእሉ እዮም እቶም ገንዘብካ ዝወሰዱ። ግን ከምኡ ኣይኮነን። ገንዘብካ ከም መወዳእታ ዝብላዕ ከም ዘሎ ክትፈልጥ ኣለካ። ታራኻ በፂሓ ኣላ እታ ናይ መወዳእታ ምኳን ክትፈልጥ ኣለካ፣ ክትመሃረሉ ኣለካ። ተማሂርካሉ ኣብ ውሽጥኻ እውን ንክበልዓካ ክትገድፎ የብልካን። ሰባት እውን ክትነግሮ ኣለካ፣ ከባቢኻ ዘለዉ ቀረብትኻ ኣዕሩኽትኻ ማለት እዩ። ካልእ ክብላ ዝደለኹ ብዝያዳ ማለት እዩ ሓንቲ እንታይ እያ ክብል ሓሲበ ነይረ ብዛዕባ ስለምንታይ እዩ እዚ ነገር እዚ ስለምንታይ እዩ ኣታዊ ኣይኮነን ንብሎ? ኣታዊ ሲ ኣይኮነን፣ እዚ ኣታዊ ኣይኮነን። ስለምንታይ ኢና ከምኡ ንብሎ? ከምዚ ቀዲመ ዝበልክዎ ሕጂ ንርዱእ ምክንያት ኣብታ ኤርትራ ክንሓንቃ ደሊና ስለ ዘለና ክሳብ ኤርትራ በፂሕና ኣለና ማለት እዩ። ክሳብ 22 ሰናብቲ ከድና ኣለና ካብ 1 ኢላ ጀሚራ ማለት እዩ። እቶም 22 ዘሎ ሰንበት ዝውድኡ ከምቲ ዝብልዎ ኣብቲ ቪድዮታቶም ማለት እዩ መክሰብ ክሳራ ዝበሃል የለን። እንተ ሰብ ተስኢንካ እውን ክንመልሰልካ ኢና ከምቲ ዝብልዎ ከምኡ እንተኮይኑ ኣብ 22 ሰንበት ዝኣተዉ 4 ሚልዮን ገንዘቦም ክምለሰሎም ኣለዎ። ስለምንታይ መቐፀሊ ሰንሰለት የለን፣ ሰብ የብልካን። ሰብ ትሕትኦም ገለ ዝብሉ ኣለዉ፣ ከምዚ ኢሎምና ዝብሉ ንዓይ ኣለዉ ብገለ ዕላል ትሕትኦም እኮ ባዕልና ኣቲና እኮ ክንቅፅሎ ኢና ዝብሉ ማለት እዩ፣ ናይ ሸፈጥ ዘረባ ማለት እዩ። ኣብ 22 ኣብ 21 ኣብ 20 ኣብ 20 ሰንበት ዝኣተዉ ኣብ መበል 20 ማለት እየ ብድምር 7.3 ሚልዮን ይኾኑ። እቶም ቅድሞም ዘለዉ ኸ ክንደይ ሚልዮን እዮም? እቶም በሊዖም ዘለዉ 1.3 ገለ ሚልዮን ማለት እዩ። ኣብ ትሕቲ መን እዮም ክኣትዉ እዞም 1.3? መን ይበዝሕ? 7.3 ኣብ እግሮም ሲ ክንደይ እዮም ክኣትዉ ዘለዎም? ብዙሓት ማለት እዩ። ንሶም ክበልዑ እንተኮይኖም ማለት እንደገና ክቕፅል ኣለዎ ቀፃሊ። ሕጂ እንታይ ማለት እዩ? እቲያ ሰንሰለት ድሕሩ ክተብል ኣለዋ ነገር ማለት ናይ ስርቂ እዩ፣ ናይ ዓመፅ እዩ፣ ናይ ምትላል እዩ ንብል ኣለና። ኩሉ ሰብ መታለሊ ይኮነን ኣብኡ ዝኣቱ፣ እቲ ውሑድ እዩ እቲ ፈሊጡ ዝኣቱ። ግን ነገር ኢንካም ኣይኮነን ኣታዊ ኣይኮነን ዝበሃል ናይ ብሓቂ ክትመልስ እንተኾንካ ከምታ ትብላ ንቃልካ ፅኑዕ እንተኾንካ ነቶም 22 ሰንበት ዘለዉ እቶም 19 መበል 19 ሰንበት ዝኣተዉ ሰለስተ ኣስካላ ስለ ዝነጥር ንሶም ክመልስሎም ኣለዎም። ሕጂ እቶም 19 ከዓኒ ኩላ እታ ገንዘብ ማለት ን19 እቲ ገንዘብ ብሓንሳብ ይስደድ ካብ 22 ሰንበት ናብ 19፣ 19 ከዓኒ በሊዕካ ስቕ ስለ ዘይትብል 500 ይሰዱ ንቅድሚት ማለት እዩ። ሰለስተ ስካላ እናበሉ እቲ ናይ 22 መበል 22 ሰንበት ዘለዉ ክሳብ ቁፅሪ 1 ይበፅሕ እቲ ገንዘብ ይዝራእ ማለት እዩ፣ ፋሕ ይብል። ሕጂ እንታይ እየ ክብል ደልየ? ከምኡ እንዳበለ 19 ከምኡ እንዳበለ መቶም ኣብ መበል 19 ዘለዉ ያ እንተመሊሶምሎም ነቲኦም እቲ ገንዘቦም ኦኬ 500 ከዓ ሰይዶም ኣለዉ፣ ጎደሎ ኣለዉ ዘይተኸፍሉ ማለት እዩ። መበል 22 ንዐን ደልዮም ንላዕሊ ክብሉ እዮም። ንላዕሊ እንዳተሰብሰበ እንዳተሰብሰበ ክሳብ ቀዳማይ ክሕተት እዩ። ካልኣይ ሳይክል ከዓኒ እቶም 19 ከዓኒ እቶም ኣብ መበል 19 ዘለዉ ኣብ ካልኣይ ሳይክል ከዓ ገንዘብና ከዓ እሞ ይመለሰና ክብሉ እዮም። 500 እታ መጀመርታ ዝኸፈልዋ። እንታይ ደኣ እሞ ስለምንታይ ንሶም ጥርሖም ተሊፎም ዝበልዕዎስ ንፁሃት ኮይኖምስ መሊሶም ኣለዉ፣ መሊሶም ኣለዉ። እቲ ዝያዳ ዝሰደድዎ ከማን እቲ በሊዖምስ ካብቲ 4000 ዝሰደድዎ 500 ትርፍሲ ንላዕሊ ዝሰደድዋስ መሊሶም ኣለዉ ጥዑያት ተኮይኖም። እቲ መጀመርታ ዝሰደድዎ ከዓኒ ናይ መእተዊ ምለሱልና እሞ ክብል እዩ። ሕጂ ከምዚ እንዳበለ ኣብ ዝተናውሖ ግዜ ናይ ጥዕና እንተኮይኑ ኩልኻ ኔጌቲቭ ትኸውን ኣለኻ፣ እንተሰሊጡካስ ዜሮ ትተርፍ ኣለኻ ማለት እዩ። ሕጂ እዚ ሳይክል እዚ ናይ 22 ንብል ኣለና፣ ናይ 21 ከምኡ ሰሰለስተ እንዳበለ ይምለስ፣ ናይ 20 ሰሰለስተ እንዳበለ ይምለስ። ሕጂ መክሰብ መኣስ እዩ ክኸውን? እቲ ንሶም ዝገልፅዎ፣ ንኣብነት ኣቲኻ ንኣብነት ኣብ ቦታ ሓደ ሰብ የእቱ፣ በቃ ካብ ተሓታትነት ናፃ ይኸውን ማለት እዩ። ክልተ ሰንበት ድየ ሰለስተ፣ ኣብ መበል ሰለስተ ግዜ ድየ ገለ በሊዐ ይኸይድ ማለት እዩ። ሕጂ ንሱ ከም ኖርማል እዮም ዝሓስብዎ፣ ግን ናይ መን ገንዘብ እየ ከይደ ዝበልዕ ዘለኹ ኣነ ክኸይድ ተኮይነ ማለት እዩ። ሕጂ ነዚ ከም መክሰብ ዓስዎ እዮም፣ ግን ኣብቲ ምምላስ ግዜ ወይ ጠፊእካ ኣለኻ ወይ ከዓ ቁኑዕ እንተኾንካ ከዓ ክትመልሰሎም ኢኻ። ሕጂ ብከምዚ መገዲ እዩ፣ ኣብ መወዳእታ ምስ በፅሐ ምምላሱ ስለ ዘይተርፎ እቲ ሰብ ክጅምር ከሎ መበል 22 ብኣእምርኡ ክሳብ ክንዱ ክበፅሕ ኣይክእልን፣ እቲ ዝበዝሐ ሰብ ማለት እዩ። ስለዚ ብዛዕባ ምምላስ ገለ መለ ይሓስብን ማለት እዩ። ስለዚ ኣብ ዝተናውሐ ግዜ ግን ምምላስ ስለ ዘሎ ናይ ጥዕና እንተኮይኑ ብልክዕ እቲ ብግልፂ ብቅንዕና ዝሓስቦ ክመልስ ይኽእል እዩ፣ ዜሮ ከዓ ይወፅእ ማለት እዩ። እንተዘይኮነ ሓደ ክልተ ሰለስተ ዕፁብ እንተቢሎም ኣብቲ ታሕቲ ዘለዉ ኩልኻ ከሲበ ኢልካ ገንዘብ ትበልዕ ማለት እዩ። ያ፣ ኣብ ናትካ ቪድዮ ሓንቲ ኣዝያ ፅብቕቲ ዝገለፅካያ ነይራ። እቲ ናይ ገንዘብ ክትሳደድ ከለኻ እቲ ካረንሲ፣ ኣብ ካረንሲ ድጠፍእ፣ ኣብ ሸርፊ ድጠፍእ ገለ ኢልካ ሜንሽን ጌርካዮ ነይርካ። እዋ። ወላ ዝተባሃልካ ብዛዕባኡ ምክንያቱ ብዙሕ ሰብሲ ኣብዚ ከምዚ ዝኣቱ እቲ ገንዘብ ዋሕዲ ዘለዎ ወይ ገንዘብ ዘይብሉ ሰብ ክኸውን ይኽእል ወይ ኢመርጀንሲ ድልይዎ ክኸውን፣ እቲ ገንዘብ ኦልሬዲ ነቲ ገንዘብ ኣዋፊርዎ ክኸውን ይኽእል እዩ። ኣብ ሰዓት ትምለስ ዝበሃል ክመልሶ ዝኽእል ነገር ክህልዎ ይኽእል እዩ። ግን ፅቡቅ ፖይንት ተዛሪብካ ነይርካ ናይቲ ካረንሲ። እወ፣ እወ፣ ያ። ብዛዕባኡ ቁሩብ ገለፀልና። ያ፣ ሕጂ ብመሰረቱ እቲ ገንዘብ ኦልሬዲ ከም ኣታዊ እቲ ዝበዝሐ ሰብ ስለ ዝሪኦ ዳርጋ ኣመሓዲርዎ እዩ ዝፀንሕ። እቲ ዝበልዕ ማለት እዩ። ያ፣ ከምዚ ኢለየ ነይረ ኣብቲ ቪድዮስ፣ ሓደ ሰብ ኣብ ኡጋንዳ ኮይኑስ ናይ ቱርኪ ኣኺላ ገለገለ ኢሉኒ ማለት እዩ። ገሊያስ ናይ ቱርኪ ኣኺላ ገለ። ዋላ እውን ኣብቲ ቪድዮ እውን ዝዛረቡስ ብምትእምማን ማለት እዩ፣ ዕዳይ ከፊለ ዝብሉ ኣለዉ ዝሰማዕክዎም ማለት እዩ። ማለት ኣነ ሓፍር እየ ሕጂ ንሱ ክዛረብዎ ከለዉ ማለት እዩ። ስለምንታይ ናይ ሰብ ገንዘብ እዩ። ሕጂ እታ ስለምንታይ ከምኡ ኢለ፣ እንተሰሊጡካ ናይ ቅንዕና ትሓስብ ተሊኻ፣ እንተሰሊጡካ ዜሮ እያ ክትከደልካ ማለት እዩ። ዜሮ። እታ ገንዘብካስ ተመሊሳትልካሲ፣ እታ ገንዘብካ እቲ 500 ክትምለሰልካ እንተሰሊጡካ እየ ዝብል ዘለኹ። 500 ተመሊሳትልካ ማለት መክሰብ ኣይኮነን፣ ገንዘብካ እያ ተመሊሳትልካ። ብዘይ ንሱ ግን ኣብ ዝገደደ ከዳ ንኣብነት ገንዘብካ ተመሊሱ ኣሎ፣ ኩሉ ገንዘብካ ይምለስካ ኣሎ። ገንዘብ ሰብ ክትመልስ ከለኻ፣ ንኣብነት ተረርቲ ሰባት ተወፂዖምኻ፣ ንስኻ እውን ቁኑዕ ኢኻ፣ ገንዘብና ምለሰልና እንተኢሎምኻ፣ 500 ምስ ናይ መሐወሊ እየ ሰይደልካ፣ ከማ ጌርካ ምለሰለይ እንተኢሉካ፣ ንስኻ እውን ቁኑዕ እንተኾንካ፣ እቲ ሰብ እውን ተሪር እንተኾይኑ፣ ካብ ኩሉ ተፈሪህካ፣ እንደገና እቲ ዕዳጋ ናይቲ ዶላር ካብቲ ሽዑ ሰዓት ቁሩብ ሕስር ኢሉ እንተሃልዩ፣ ንስኻ ብላዕሊ ኢኻ ክትስደሉ። ብላዕሊ ኢኻ ክትስደሉ። ስለዚ ንስኻ ኔጌቲቭ ኮንካ ትሰደሉ ኣለኻ። ብጥዕና ግን፣ ብናይ ጥዕና ዓይኒ ኢና ንሓስቦ ዘለና። ኣይኮነን ክሳብ ክንድኡ ቀጥቀጥ ኣቢሉ ገንዘበይ ምለሰለይ ዝብለካ ክንደይ ናይ ከይህሉ ማለት እዩ። ግን ብቅንዕና ክስራሕ እንተኮይኑ እቲ ስራሕ ግን፣ በቃ እቲ ዝበዝሐ ግዜስ ዳርጋ ኔጌቲቭ ኢኻ ክትምለስ ማለት እዩ። ስለምንታይ ናይ መስደዲ ኣሎ፣ ኣውስትራልያ ዲኻ ክትሰዶ፣ ደቡብ ኣፍሪቃ ዲኻ ክትሰዶ፣ ደቡብ ኣሜሪካ ዲኻ ክትሰዶ፣ ያ፣ ወይ ሲና ኢኻ ክትሰዶ፣ ብዙሕ እዩ። ስለዚ ብዙሕ ሽግር እዩ ንሱ። ንሱ ጥራሕ ዘይኮነስ፣ ናበልካ ኢኻ ክትሰዶ፣ ገለ ብዙሕ ሕቶታት ኣለዉ፣ ከምዚ ዝተሓላለኸ። ግን እታ ሕቶ ክመሊሳ ይመስለኒ እዚኣ። ኣብ መወዳእታ እቲ ንስኻ ሕጂ ተምሃሮ ኣለዉኻ፣ ትመኽሮም ምኽሪ ኣሎ፣ ቁሩብ ካብቲ ምኽርኻ ብነፃ ተረኺብና ሕጂ ሲ ነቶም ናይ ኤሪትራውያን ኣሕዋትና ኣብ ሰዓት እዚ ኣብ ከምዚ ዝኣትዉ ዘለዉ፣ ከም ጆርጆ መጠን እንታይ ሪኮመንድ ክትገብሮም ወይ ክትመኽሮም ትደሊ? ክተስምረላ ትደሊ ነገር እንተልዩ? የስ። መጀመርያ ሰባት ስለምንታይ ኣብ ጌጋ ፕሮዳክት ወይ ቢዝነስ ይኸዱ መሲልኪ? ቁጠባ ናቶም ሸለል ኢሎም ከዱ ይፀንሑ ምሽ፣ ድሓር ኣብ ላስት ሚኒት ክዕርይዎ ይፍትኑ። በቋራጭ ኣይከውን እዩ። ሰባት ስለምንታይ ቁመና ናይ ነፍስና ንነዊሕ ዓመታት ደርቢናዮ ፀኒሕና ከኒና ውሒጥና ክንቀጥን ንደሊ? ኣይከውን እዩ። እዚ እቲ ብኣቋራጭ ክትረኽቦ ምፍታን እዩ እዚ ኩሉ ፀገም ዘምፅኣልና። ፋይናንስ ናትና ኣንደር ኮንትሮል ተዘይጌርናዮ በቋራጭ ክንህብትም ንደሊ። ወይ ሎቶሪኻ ክትሓክኽ ወይ ድማ ከምዚኣቶም ካብ ቢዝነስስ መፂኦም ንሳቶም ካብ ዲፎልት ናትካ ፅቡቅ ገይሮም እዮም ዝፈልጥዎ። ንነዊሕ ክትፅመም ከም ዘይትኽእል ስለ ዝፈልጡኻ ናይ ኣቋራጭ መድሃኒት ይሸጡልካ። ናይ ኣቋራጭ መድሃኒት ካብ ኩሉ ግዜ ምናልባት ንግዚኡ ቁስልኻ ይሕውየካ፣ ኣብ ሓፂር ግዜ ግን ክኣልየካ እዩ። እዚ ጥንቃቐ ክንገብር ክንክእል ኣለና። እንታይ ማለት እዩ እዚ? ነገራትና ዕትብ ኢልና ክንሕዞም ኣለና። ሰባት ስለምንታይ 4 ዓመት ወይ 6 ዓመት ወይ 10 ዓመት ተማሂሮም እዮም ዶክተር ዝኾኑ? ከምኡ ስለ ዝኾነ እቲ ስታንዳርድ ፕሮሰስ። ስለዚ በቋራጭ ክትረኽቦም ምፍታን ነገራት ኩሉ ግዜ ሓደገኛ ሪስክ ከም ዘለዎ ክትፈልጥ ኣለካ። እዚ ማለት ግን ነገራት ኣይከኣሉን እዩ ማለት ኣይኮነን። ዩኒቨርሲቲ ስለ ዘይከድካ ዕድላት የለን ማለት ኣይኮነን። ኩሉ ነገር ብክልቲኡ ዳይሬክሽን ክትሪኦ ክትክእል ኣለካ። ስለዚ ኣብዚ ግዜ እዚ ብዙሕ ዕድላት እውን ኣለና እዩ። ግን እቶም ፅቡቅ ዕድላት ግዜ የድልዮም፣ ፍልጠት የድልዮም። ንመርሃዊት ካብ መርሃዊት ንላዕሊ ክሓልየላ ዝኽእል ሰብ የለን። መንግስቲ ስዊድን ክሓልየላ ይክእል፣ ኣዲኣ ክትሓልየላ ይትኽእል፣ ኖቦዲ። መርሃዊት መጀመርያ ክትፈልጢ ኣለኪ ንዓኺ ዝጠቕመኪ፣ ብፍላይ ድማ ፋይናንስ። ኣብ ናይ ገንዘብ ዓለም ንስኺ ጥራይ ክትፈልጢ ዘለኪ፣ ንስኺ ፈሊጥኪ ትኸድዮ ስጉምቲ ክዕውተኪ ዝኽእል። ወረን ባፈት ዝበሃል ሓደ ሌጀንደሪ ኢንቨስተር ኣሎ። እንታይ ይብል? ቢል ጌት ቀንዲ ዓርኩ ናቱ እዩ። ቢል ጌት ማይክሮሶፍት ዝመሃዘ፣ ወረን ባፈት ከዓ ሓደ ካብቶም ሌጀንድ ናይ ኢንቨስትመንት ወርልድ እዩ። ክልቲኦም መሓዙት እዮም ነይሮም። ሓደ ግዜ ቢል ጌት ዓዲሙ ሲ ኣብዛ ካምፓኒ ናተይ ኢንቨስት ዘይትገብር ወረን ኢልዎ። ወል ኣነ ሶፍትዌር ዝፈልጦ የብለይን ኢልዎ። ኣነ ማስቲካ ከመይ ምዃና ይፈልጥ እየ፣ ድሕሪ 5 ዓመት ማስቲካ ከተድሊ ድያ ኣይተድልን ከዓ ይፈልጥ እየ ኢልዎ። ስለዚ ኣብ ማስቲካ ኢንቨስት ክገብር ከለኹ ተኣማሚነ እየ ዝገብር ኢልዎ። ማይክሮሶፍት ድሕሪ 5 ዓመት ድሕሪ 10 ዓመት እንታይ ከም ዝኸውን ስለ ዘይፈልጥ ግን ሶሪ ኢንቨስት ክገብር ኣይክእልን እየ። ኩሉ ግዜ ከምኡ እዩ ዝብል። ኣነ ዝፈልጦ ቦታ ኣለኒ፣ ኣብተን ዝፈልጠን ከዓ ንፉዕ እየ እዩ ዝብል። ክሳብ ሕጂ ቴክኖሎጂ ካምፓኒ ኢንቨስት ኣይገብርን እዩ። He's one of the best investor of all time ክሳብ ሕጂ። እንታይ እዩ ዝገብር? ኣብተን ንሱ ዝፈልጠን እዩ ኢንቨስት ዝገብር። በዓል ኮካ ኮላ፣ በዓል ሜክዶናልድ፣ እተን ዝፈልጠን ካምፓኒታት እንታይ ይሸጣ፣ ይበልዐን እዩ፣ ይጥቀመሉ እዩ፣ እቲ ኮካ ይሰትዩ መዓልታዊ፣ ሜክዶናልድ ይበልዕ፣ ይፈልጦም እዩ። So this companies potential ኣለዎ ኢሉ እዩ ዝኣምን ንሱ። Exactly፣ እቲ ሪል ኢንቨስትመንት ድማ ከምኡ እዩ። ኣማዞን ተጠቀምቲ ኮይንካ then you know ብርኪ ናይ ኣማዞን ኣገዳሲ ምዃኑ። ንኣማዞን ዘይትጥቀምቲ ኮይንካ ግን you don't know about it። ስለዚ መጀመርያ እቲ ክትገዝኦ ትደሊ ዘለካ ፍለጦ። ፌስቡክ ኣገዳሲ ተኮይኑ know Facebook, then afterwards you can do something about it። ስለዚ እቲ መጀመርያ ፍልጠት፣ ድሕሪኡ እዩ እቲ ካልእ ዝመፅእ። ከይፈለጥካ ንነብስኻ ናብ ካልኦት ከተውድቓ ከለኻ ግን ጥዑያት ሰባት ክረኽቡኻ ክእሉ፣ ሕማቓት ሰባት ክረኽቡኻ ክእሉ። ኩሉ ግዜ ግን ተዘይፈሊጥካ ሕማቕ ሰብ ከም ዝረኽበካ ዘሎ ጌርካ ሕሰብ። እንታይ ትገብራ ነብስኻ? ክፈልጥ ኣለኒ ትብል። ሽዑ ፍልጠት ሒዝካ ክትከይድ ከለኻ you can make the right choices። ምስ ፍልጠትካ እንተተጋጊኻ it's okay, you learn from it። ትምህርቲ ማለት እኮ ኩሉ ግዜ ራይት ምርካብ ማለት ኣይኮነን። Sometimes you get wrong፣ ግን እንታይ ከም ዘጋግየካ ፈሊጥካ ድማ ትመሃር። ስለዚ ብከምዚ መንገዲ ተኸይድና እቲ ዝበለፀን እቲ ሕማቕን ፈላሊና ክንሪኦ ንኽእል። ኣብ ህይወት ድማ ክልቲኦም ማዕረ እዮም ክመፁና። እቲ ሕቶ ናበይኖት ነድህብ፣ ናብቶም ፅቡቓት ዶ ነድህብ ናብቶም ሕማቓት፣ ናትና ምርጫ ይኸውን ማለት እዩ። Yeah, it's really nice። እቲ ናይ ዋረን ባፈት ምስ ኣምፃኻስ ብቐዳማይ ሲ ኣጋጣሚ ሓንቲ ናቱ የንብብ ነይረ ሲ ሪስክ ኣይወስድን እዩ፣ እንዳፈለጠ ሚኒማይዝ ይገብሮ እዩ ምሽ። ሕጂ ክልተ ሕግታት እየን ዘለዋን ኢሎ ኢንቨስት ክገብር ከሎ። እታ ናይ መጀመርታ ሕጊ never lose money፣ ገንዘብ ክትከስር ከም ዘይብልካ። እታ ካልኣይቲ ሕጊ ከዓ don't forget rule number one። It's only one rule። ሓንቲ ሩል እያ እኮ ዘላቶ፣ እታ ሩል 2 ሲ ነታ ሩል 1 ከይትርስዓ እያ ትብል። ከይትርስዓ። So it's interesting። ኣብኣ ሕጂ እታ ናይ ስቶክ ናይ ወረን ባፈት ቁሩብ ጥንቃቐ የድልያ እዩ እሳ። ምክንያቱ ወረን ባፈት ዘን ሩል ሲ ድሕሪ ናይ 50 years of experience እዩ ዝዛረበን ዘሎ። He doesn't lose money። ወረን ባፈት is very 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 important ሰብ እዩ። ኣብ እንታይ ይገብር ይፈልጥ እዩ። But ንሕና probably we gonna lose money at some point። We don't have the analytical skill ናይ ወረን ባፈት። ስለዚ we may make mistakes, we may lose money, but እቲ ናትና ስትራተጂ ኩሉ ግዜ ኣብ ሎንግ ተርም ክኸውን ኣለዎ። ኩሉ ግዜ በቋራጭ ዝበሃል ነገር የለን። ሌጂቲሜት ቢዝነስ ኩሉ ግዜ ግዜ የድልዮ እዩ። ኣብ ግዜ እዩ ዝመፅእ። ሓቀኛ ትምህርቲ ግዜ ይወስድ እዩ። ሓቀኛ ቢዝነስ ግዜ ይወስድ እዩ። እቲ ጥዑይ ፍቅሪ እውን ግዜ ይወስድ እዩ። Everything takes time። እንታይ ትብል ጥቕሲ ኣላቶ ካልእ፣ everything needs time። ዋላ ክንዲ ዝበላሕካ ብላሕ፣ ምስ ሓንቲ ጓል ተረኺብካ ድሕሪ 9 ወርሒ ኢኻ ክትወልድ፣ ቅድሚኡ ዘውልደካ ጥበብ የለን ኢሉ። There is always time that you need to wait before you get your results። እቲ ንስኻ ትደልዮ ዘለኻ ውፅኢት ግዜ ኣለዎ ክትፅበዮ ዘለካ። ግዜ ከይሃብካ ሎሚ ሂብካ ፅባሕ ክትረክብ ኢኻ ዝብሉ ምስቲ ናትካ ባህግታትን ድኽመታትካን ስለ ዝፃወቱ እዮም እምበረይ ከምኡ ስለ ዝኾነ ኣይኮነን። በዚኣ እውን ክንሪኦ ንኽእል። But very interesting direction ድማ ኣምፂእኽልና። Yeah, thank you። ኣብ መወዳእታ ሓንቲ yes or no ብሓፀረ ክትምለስ ትኽእል። ንመዛዘሚ መሶብ ፊዮሪ ፒራሚድ ስኪም ወይ ፖንዚ ስኪም ትብሎ ዶ ወይስ no? እታ ፖንዚ ስኪም ምናልባት ሰባት ዘይፈልጥዋ ክእሉ እዮም። ንዓይ definitely እዩ። እቲ ሕቶ ግን ንመሶብ ፊዮሪ እዩ ድዩ ኣይኮነን ጥራይ ዘይኮነሲ፣ መሶብ ፊዮሪ ሎሚ ከብቅዕ እዩ፣ ክሓልፍ እዩ። ድሕሪኡ ካልእ ሽም ሒዙ ክመፀና እዩ። እዚ ኢና ድማ ንፀልእ ዘለና። ንሓንቲ ካምፓኒ ምኹናን ወይ ንግለሰባት ምኹናን ኣይኮነን። ኣብዚ more ከም ሕብረተሰብ ንዝመፀና ቻለንጅስ፣ ብድሆታት ነቂሕና ፈሊጥና ክንፀንሓሎም ክንክእል ኣለና። እቲ ክንፈልጦ ዘለና ሽም ናይታ ካምፓኒ ዘይኮነ ሎጂክ ናይቲ ቢዝነስ፣ እታ ትሸጦ ዘላ ንብረት ኣነ ይጥቀመሉ ዶ፣ እንታይ እዩ ይፈልጦ ዶ? ዘይንፈልጦ እንተኮይንና እታ ቀዳመይቲ ገንዘብና ቅድሚ ምሃብና ክንፈልጦ ኢልና ንበገስ። እንታይ እዮም ዝሸጡ ዘለዉ? እንታይ እየ ክረክብ ኣነ ካብኡ? ኣብ ክንደይ ግዜ ክኸውን እዚ? እንታይ እዩ ናተይ best case, worst case ክንብል ኣለና። ዝበለፀ እንታይ ክረክብ እየ? ኣብቲ ዝኸፍአ እንታይ ክረክብ እየ? ካልእ ንካልኦት ሰባት እንታይ ዓይነት ፅልዋ ክህልወኒ እዩ? ኣነ ቅድሚ መርሃዊት ስለ ዝመፃኹ ንመርሃዊት ከምፅኣ ከለኹ ሲ እንታይ ዓይነት ዕድል እየ ክኸፍተላ? ገንዘባ ድየ ድወስድ ዘሎ ወይስ ዕድል እየ ዝፈጥረላ ዘሎ? ስለዚ ቁሩብ ሞራላዊ ኮምፓስ ናትና ኣስተኻኺልና ከምዚኦም ዓይነት ብድሆታት ክመፁና ከለዉ ንዕኦም ምኹናን ዘይኮነ ናትና ንቅሓት ዝያዳ ዘድሊ ኮይኑ ይስምዓኒ። I think እዛ ቪድዮ እውን ትርጉም ክህልዋ ንድሕሪ ሕጂ፣ ሕጂ ንዘሎ ጥራይ ዘይኮነ ንድሕሪ ሕጂ ከምዚ ዓይነት ብድሆታት ኣስተውዒልና ንኽንርእዮም ንኽንመምዮም። I hope እዛ ቪድዮ እዚኣ forever ተመላሊስኩም ንኽትርእይዋ ድማ የተባብዕ። ምኽንያቱ ብዙሕ ዳይሬክሽንስ ክትህብ ስለ ትኽእል ኢለ ይኣምን። ኣብ መወዳእታ እዞም ኣሕዋትና ግዜኦም ኣጥፊኦም ንዓኻትኩም ኣብ ሕማቕ ሓደጋ ከይትኣትዉ ክመኽርኹም መፂኦም ኣለዉ። ምስጋና ኣብፅሓም ንኩሎም። ካልኦትም ኤርትራውያን ስጋዕ ሕጂ ወላ ሓንቲ ድምፅኹም ዘይሃብኩም ኣብዚ ከምዚ ኣገደስቲ ስለ ዝኾንኩም ኩልኹም በብዘለኹሞ በብዓቕምኹም ድምፅኹም ክትህቡ ይሓተኩም ኣለኹ። እቶም ናብ ከምዚ እውን ሳፖርት ክትገብሩ ትደልዩ ኮንታክት ግበሩኒ። ምክንያቱ ኩላሕና ብሓንሳብ ብሓባር ኢና ንከምዚ ነገር እዚ ክንምክቶ ንኽእል። ንኩልኹም ነዚ ፕሮግራም ክትሰምዑ ዝፀናሕኩም ከዓ ከምቲ ቦታትና ዝብልዎ ዝተምሃርኩሞ ኣብ ልብኹም የሕድረልኩም። ኣብ ኔክስት ፕሮግራም ናይ TBC ክሪፕቶ ካረንሲ እዚ ራንዲ ዌልሰን ዝበሃል ሰብን ተስፋይን ግሩፕኡን ቅድሚ ሕጂ ከመይ ገይሮም ክንደይ ሚልዮናት ሰባት ስካም ከም ዝኾኑን ብዛዕባ ናቱ ኣዝዩ ዕሙቕ ኣፍልጦ ዘለዎ ኤክስፐርትን ኣነ እውን ብዓቕሚ ዝፈተሽክዎ ነገራትን ሒዝና ክንቀርበልኩም ኢና። ሕጂ እውን ደጊመ ርሑስ ሓድሽ ዓመት ይግበረልኩም። የቐንየለይ።